هاللويا كبرنا أملاح يخون سلام نعخم أزبا أملاح أبزقوا بقى ذلهم كمون بروحوا أبستفعل عليه بوتاخونكم نزم دبت كتاتلو سلامكم يبزح عرفتهم يبزح نايجزيابير قال كنغرنا خلو بمعالتي قويتا بمنفس كونكو يبلنا كبرنا بمنفس كونكو إلو هاللويا بمعالت قويتا نتناي قويتا نقر كحسب كله نتناي مسكال نقر كحسب كله نتناي تنساي نقر كحسب كله هاللويا نتي بكريستوس يسوس مسكال استقبلنا وعلتن سرحن كحسب كله يوحنس بمنفس كوينو كبرنا أملاح يخون هاللويا كم لماد سنبت إلنا ديكونه أتي كريستوس أمسك الزقبرة وعلت إن حسبنا نتناي مسك السرح إن حسبنا نأملاح كنعبينا خبرنا أملاح يخون نابت منفس مئتاو كون النايلو ما عنتي نايك زيابير حسب نايك زيابير مخري مقبال كون النايو مسك زيابير متحاس كون النايو هاللويا روبوشي كالالابا ديلالابا كالالابا ساتارديا بمعالتي قويتا بمنفس كونكو هاللويا Yes, thank you Lord. نبخا نمقرب نبخا نمئتاو عدلن رستن زرخبنا صلى بكريستوس يسوس مأمنا بوء مئتاو زرخبنا صحفي بيسوس كريستوس ياوشم هاللويا Yes, thank you نبلك هالونا نسمكا نعبيولونا نتخبر سمكا نبارخو اللونا قدوس أملاخيخا عبي أملاخيخا سلطون أملاخيخا سجدلكا كتملخ زقباكا بينخا خا جابير عبي سم كان عبي لنا جابير عبي سلطونيخا هاللويا يس صلاتي ناي مسكل سرح صلاتي دم اتغنشل سخا سلام غيرنا ينامون مسكنك كالونا بارس حجي بأمنت كاب صدقنا مس أملاخ سلام علونا خمس بالقالكا سخا سلام علونا بأمنت نبز حج زلنا يتسقى مئتاو زرخبنا صحفي بيسوس كريستوس نبز أقها أكسس لزرخبنا نبتنات كاب برخت مئتاو سلزرخبنا أب سماو بوتا بكريستوس يسوس مساخاس لستقمتنا تمسكن هاللويا نبارك كالونا قويتا سكن باركو هاللويا نباركو سلاز غرم زخونه عصا سلاز غرم زخونه رستي سلاز غرم زخونه ناي እግዚአብሔር ስራ ህይወትና زخونه سلاز غرم زخونه ناي እግዚአብሔር ነገር አባና ተነብረ ሃሌሉያ ኦ ቴንክ ዩ ንብለካለና እግዚአብሔር አቢ ሮቦ ሻካላላባ ዲላላባ ጋሶ ፖርዲያና ማሳ ስምካን አቢዮለና እግዚአብሔር ስልጦነ ስምካን ባርኮለና እግዚአብሔር አቢ ሮቦሽ አካላላባሳ ስምካ አቢዩ ስራህካ አቢዩ أزيخا قروميخا أزيخا دنكيخا مستنكريخا واو هاللويا يس قبرتاتكا نفسي تفلطو زوالواليخا نفسنا تفلطو أوشنا استسر حسرح كم من تاي كم زوطانا خبي كم زمولغنا خبي كم زملتنا نفلتنا قويتا تمسقن نبلك هولنا صلاة بودخا بيسوس كريستوس سم إماننا مساخا سلام رخيبنا إنا مساخا عرقي خوينيو مساخا عرفتي خوينيو تمسكن هاللويا كبري نأملاخ أبلا علي أب سماي أب أريام سلامك أم مدري مستوم سمرت أملاخ زلوم سبعت نبلك الكاي هاللويا روبو شاكالا لابا ديلا لابا قالا لابا سا إذا خابدك سبات سريحي قوز نبر السلام إذا خابدك سبات سريحي قوز نبر عرقي خابدك سبات ريحي أوز نبره نام منفس كام مئتاو عدل صلاة بودخا بيسوس كريستوس زقبره بجا محلاف صلاة ناي مسكال سرح ترخي بيمو تمسقن نبلك هولنا يا بير عبي نعبي ولنا نسمك هاللويا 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 سمرت كأس لذلنا تمسقن سلام كأم مدري مستم سمرت أملاح زلوم يلكنا لها قويته صلاة دم ودخا يسوس كريستوس مساخا سمرت رخيبنا عرق رخيبنا هاللويا
روبو شاكالا لابا ديلا لابا غلا لابا سوبرو جلا لابي كرابا لابا لابوسيا أملاخنا على مصر أسوخ عرق أخلو أب كريستوس نبرمو بللوم أي حازلو منه أوانا قال عرقي أمبرة تباهي صحيف الله قويتا يس عرقي زرخبنا نسبات تعرقو نابلنا نعرق تملسو نابلنا نملس كاب هيوتنا بهيوت النساجر كاب موتنا بهيوت النساجر شتا كريستوس ماذا كريستوس إنامو نمس جنك كالونا روبوش أكالا بديلا لبعا ساتورا لهنا ماسيا وارخ كالونا جابير عبيخا يس سلتي زجرم سرح كاتمسجن سلا عبيد كاتمسجن لتابيوتنا زجبر كايو سناي نجر تمسجن هاللويا أوه thank you اسكز بأملاخ أبزلنا أملاخ مسجن أنا ناب قويتها العلنا نتناي مسكال وحلت إن حسبنا نتناي مسكال صرح إن حسبنا لو ما عنتي ناي قويتها معلتي قويتها محيل موت سعير استنس الله ما أسر موت بتها تخله ما أسر حتقات حيل لسان له كم فتلي حوي مسبل العزم مننا تمننا حلو ذي نايتن ساي حيل استفدت أملو معالتي إن حسبنا خبرنا أملاح يخون صلى باخا مأمنا نابز لنا يتسقى مأتاو رخيبنا إنا مو تمسجن نبولو هاللويا تمسجن نبولو شارا كارابا سيدا لاباسا مسجنا نعها ألونا أملوه نعها ألونا سجدت نعها ألونا أملاح سلزخونكا برتع سلزخونكا سلطون سلزخونكا جنون سلزخونكا ذكرائك أيكونن تجبر لنا إيمون مسجنا ألونا تجبر لنا إيمون ودس ألونا نقول هاللويا يس والخك ألونا جزابير عبي تحاريد كاس بدمكا نجزابير أبوها منجستن كهناتن كونو جبير كيوم نزل عالم كه نقسم صحفي بيسوس كريستوسم تحاريد كاس تبجخا خاب قانقوا خاب عليت كوجن نعها زخون حزبي زطرخا قويتا شمكاي بارخ كاب حزبخا مسغانا تقبله كاب حزبخا سجدت تقبله كاب حزبخا املخو تقبل هاللويا روبوش اكلالابا سوتار دينانا محناموس يكرايدن ليبراما كيلا لابا لابوش يدلي بيغلا لابا لابوسيا بارخك كالونا جزابير عبي بارخك كالونا لومي سمكا نعبيو لنا اتقدس سمكا اتخبر سمكا هاللويا هاللويا يس نعو نتي زفكرنا ذلو كاب حاتياتنا خاب دومو زحاصبنا صحفيو هاللويا زفكرنا زلو بريزنتنس حجون يفكرك حجون يفكركي كابت زلخا يخونتات كي وصاها خلهم زلخا يفكرك هللويا واغا كفيل الكاي حاتيات كاختوص واغا كفيل الكاي كمرغم كاختوص واغا كفيل الكاي كماسر تاختوص واغا كفيل الكاي هللويا كاب نغرات كاختوص هللويا روبوش اكلا لاباديلا لاباسيا هللويا غوس كاز بزحلنا غويتا فقر خاز بزحلنا حزبينا محرت كاز بزحلنا حزبينا لوهات كاز بزحلنا حزبينا دنقاص كاز بزحلنا حزبينا هللويا لسم كان عبيولنا روبوش اكلا لابا سيدانا ما سوبرو جلل بيكرابا لابا لابو ديلا غانتوسيا ريما ماما دورانا كالا لابا ديلا لبيغلا لابا سيلا لابا سوبرويدا اوه ثانك يو نبلك كالونا سم كان عبيولنا هللويا هللويا اسكي كان مزمور 8 شعاتن حدا خفلي كان ببيمو بوخا خنصلينا እግዚአብሔር ይመስገን هللويا كواسر شعات جميرة خنبه مزمور 8 شعاتن بتزمنتي برأي نقدسانكا خمزيلكا تزارب كايوم الزارب أملاخ ألونا نقدسانو يزاربي أمين እግዚአብሔር يزاربي هللويا እግዚአብሔር ቃሉ ይሄብ هللويا ናይ እግዚአብሔር ቃል ክዛረበና ከሎ እግዚአብሔር ቃሉ ይሄብ هللويا ተን ሰናይ ዘበስራ ጋር ከአበኽራን ጽቡቃቴን ይለናል እግዚአብሔር ቃሉ ይሄብ እግዚአብሔር ይዛረብ
እግዚአብሔር ክዛረብ ከሎ ያብሔር ሓንሳብ ተዛረበ ኢሉ ዳዊት ክልተ ግዜ ኸ ሰማዕኽዎ ኢሉ ሃሌሉያ የስ ዘንጎድጉድ ድምፂ ኣለዎ የስ ለሃይ እግዚአብሔር ከም ብርቱዕ ማያት ይመጽእ ክብርና አምላክ ይኹን ብራእይ ንቅዱሳን ከምዚ ኢልካ ተዛረብካዮም ረድኤተይ ኣብ ልዕሊ ጅግና ኣንቢረ ካብ ህዝበይ ሓደ ሕሩይ ኣልዒለ ረድኤተይ ኣብ ልዕሊ ጅግና ኣንቢረ ይብል ሃሌሉያ ክብርና አምላክ ይኹን አሜን ጅግናውን ረድኤት ይደልዩ ጅግናውን ረድኤት ይደልዩ እቲ ሓያል ዝበሃሉን ረድኤት ይደልዩ እቲ ብርቱዕ ዝበሃሉን ረድኤት ይደልዩ ናይ እግዚአብሔር ረድኤት እንድሕር ዘየለ ኮይኑ ኣግባዝ ይሕለሉ ኣባፅሕካ ሰንከልከለ ኢሎም ይወድቁ ይብለና ናይ እግዚአብሔር ቃል ሎሚ ሓይልኻ የድልየና ኣሎ ጎይታ ኣብ ጉልበትና ኣብ ክእለትና ኣብ ዓቕምና ይኮንና ንምካሕ ኣብ ልዕሊ ጅግና ረድኤትካ ትሰድድ ጎይታ ብኢየሱስ ክርስቶስ ኣብ ተሓለለት ረድኤትካ ስደድ ኣብቲ ጅግና ኮይኑ ዝመስሎ ረድኤትካ ስደድ ኣብ ዘርጋሕጋሕ ዝበላ ኣብራኽ ብኢየሱስ ክርስቶስ ስም ረድኤትካ ስደድ ኣብ ወለል ዝበለ ኣብራኽ ዘርጋሕጋሕ ዝበላ እዳው እግዚአብሔር ናትካ ረድኤት ሎማዓንቲ ይሰደድ ይለቓቕ ጽልይ ኣለኹ ብኢየሱስ ክርስቶስ ያውሽም ህዝብኻ ፍንሕኒሕ ክኸውን ኣብ ህዝብኻ ፍንሕኒሕ ክኸውን ቅዱስ ዘይትኻ ቅብኣትካ ክፈስስ ብኢየሱስ ክርስቶስ ስም ጽልይ ኣለኹ ሎማዓንቲ መዝሙር ክዝመር ከሎ ቃልጋ ክዝረብ ከሎ ክጽልይ ከሎ ብዝግበር ዘበለ ሁሉ ናትካ ረሊዝ ካብ ዝጉባኤ እዚ ጽሩይ ማይ ክፈስስ ብኢየሱስ ክርስቶስ ስም ጽልይ ኣለኹ ማክሮ ሸለለ በገለለ ቦስያ እዚ ማይ ዝበፅሖ ዘበለ ሁሉ ኻ ህይወት ክሰኩዕ ብኢየሱስ ክርስቶስ ስም ጽልይ ኣለኹ ራማ ኩራ ናሕና ሞሸለለ በካሳ ድርቀት በኢየሱስ ስም ይለዓለ ሞት በኢየሱስ ክርስቶስ ስም ይለዓለ ሕማም በኢየሱስ ክርስቶስ ስም ይለዓለ ጭንቀት በኢየሱስ ክርስቶስ ስም ይለዓለ ካብ ጉባኤኻ ጽሩይ ማይ ይነጸገ ጽሩይ ማይ ክነጽገልኩም የሞ ክጸሪኹም ዝበልካ ጎይታ ማክሮ ሸለለ በለለ ቦሳራ ላባጋላ ቦስያ ራሕዱደና ማጋናና ማስያ yes thank you lord hallelujah ከም ይኹነልና ለማዓቲ እንትና ናባኻ ንጥምት ኣለዋ እግዚአብሔር አባ እዳውና ናባኻ ተላዒለና ኣለዋ እግዚአብሔር ንምቕባል እዳውና ንዝርግሓለና ጎይታ ኣፍካ ኣብሎማ ኣነ ክመልአ ዝበልካ ጎይታ ብኢየሱስ ክርስቶስ ስም ኩሉ ኣፍ ይበል ብኢየሱስ ክርስቶስ ስም ኮምፕላሰንሲ ዕጉብነት ይኣኽለኒ ምባል ዘለኽዎ ቦታ ድሓኒ ምባል ማእኸል ሰፋሪ ብኢየሱስ ክርስቶስ ስም ሎማዓንቲ ይሰዓር ንበል ኣለና ሪማ ጋላላባ ሽፕራ ዲላላባ ጋላላባስያ ኣሜን ሃሌሉያ ንዳዊት ባርያይ ረኺበዮ ብቅዱስ ዘይተይ ቀቢአዮ ኢደይ ኩሉ ግዜ ምስኡ ክትከውን እያ ቅልጽመይ ከዓ ኸበርታዕ ጽሕፊ በኢየሱስ ክርስቶስ ስም ዘበርትዕ ቅልጽምካ ለማዓንት በኢየሱስ ክርስቶስ ስም ኣብ ጉባኤ እዚ ይካሃደ ዘበርትዕ ቅልጽምካ ሪማ ጉሎ ለባሳፓ ኢድካ ሳና ስለ ዘላ ተመስገን ኢድካም ሳና ስለ ዘላ ተመስገን ሺሞማ ቱራ ላባ ዲላ ላባ ጋላ ላባስያ ኢድካ ኣብዚ ቤት እዚ ስለ ዘላ ተመስገን ኢድካ ኣብዚ ቤት ስለ ዘላ ተመስገን ኣጻባ ኣምላኽ ኣብዚ ቤት ስለ ዝንቀሳቐሳ ተመስገን ሓይሊ ጸልማት ሓይሊ ኣጋንንት ስለ ዝንቀል ተመስገን ማክሮቦ ዲላ ላባ ጋላ ላባሲ ፓርያ ሮቦቦሽ ኣናናማ ሳቱራ ጋላ ላባስያ የጸልማት ደው ስለ ዘይብል ነመስግነካ ኣለና ጎይታ ብርሃን ኣብ ጸልማት የብርህ ጸልማትካ ሒዞን ይጽሕፍ በኢየሱስ ክርስቶስ ስም ሩባሽ ኣካላላባ ዲላ ለበገደ ለቦስያ ካብ ብርሃንካ ዝተልዓለ ካብ ብርሃን ቃልካ ዝተልዓለ ብኢየሱስ ክርስቶስ ስም ጸልማት ተገፈሕ ጸልማት ተቐንጠጠሕ ግብሪ ጸልማት ተሰብረ በኢየሱስ ክርስቶስ ስም ወደ ኣምላኽ ካ ግብሪ ዲያብሎስ ከፍርስ ነዚ ተገልጸ ጽሕፊ በኢየሱስ ክርስቶስ ስም ይፍረስ ማማ ዱራናማ ዱላ ላባጋናናማ ሲፓ ረበቤ ደቦ ራጋናና ማሾደ ለበገደ ደቦ ለባሌላ ለባጋላ ለባስያ ረበቤ ሻላ ለባጋላ ለቦሳ ፕራዲላ ለባጋላ ለባሳ ረቦቦ ሻና ለባጋላ ለባስያ ጽንዕ ነገር የለን ደው ዝገብል ነገር የለን ዝቀውም ነገር የለን በኢየሱስ ክርስቶስ ስም ካብ ጽንዓት ቃልካን ካብ ጽንዓት ብርሃን ቃልካን በኢየሱስ ክርስቶስ ስም ፍርከሽከሽ በል በኢየሱስ ስም ረቦሽ አካላ ለባሳ ፖ ኦ ሃሌሉያ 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 ምብርታዕ ይኹን በኢየሱስ ክርስቶስ ስም በኢየሱስ ክርስቶስ ስም
بيسوس كريستوس أزوار وجنا بكرم أملاخ نبفراس نعرتات برتعين بر سقاوي أيكونن صحفيو سقاوي أزوار يبلنان قهيته سقاوي أزوار يبلنان سقاوي مسارح يبلنان أبها نوكل أبها نأمن أزوار وجنا بكرم يخا برتعيو هاللويا ربش شكر لبدي بوسارديا أزوار وجنا بكرم يخا برتعيو ربش أنا نماغان توسيا أزوار وجنا بكرم أملاخ نبفراس صنع عردتات صنع زبحال صنع زبحال fortified تخونه بكونكريت بالسفالة لي من قدي لصنعه دريل تخونه أبا أمرو استهانسه حسب كذا السمع حسب كله بكريستوس يسوع لما أنتي بسلطان قالك يفرس بسلطان قالك يفرس ماكور أنا ما سوتر لا بغدا لا بسيرا لا بغان توريا محدور رنا غنا ما شيبا بيسوع كريستوس يبتن نفاس ببغبق كم زبطنا يبتن بيسوع كريستوس لما ما سوترا يلا لا بغلا لا بسارديا أزوار وجنا أبكر ما أملاخ نفرس صنعتات برتعين برسقاوي أيكونن تبايلهم تصحفه بوها حسابات مسلطات أملاخ صلاة لعل زبالة نقرن كله النافرسنا أمره كله نمزاز كريستوس نمار كله نصحف بيسوع كريستوس أمره نمزاز كا يمارخه أمره نمزاز كا يمارخه بشم يسوع كريستوس لما أنتي مركو يخون بيسوع زيت مارخه باها زيت تحزه باها زيت غزه لما أنتي مركو غيرنا لباخا نقرب لنا بيسوع ريبا ما دورا لا بغدا لا باشيل بكرا برا لا باسيا لما ما دورنا ما كلو بدا بوسي كارديا يس مزاز يكون لما أنتي مزاز يكون لما أنت بيسوع نايك ألكا جزءات مزاز يكون نايك ألكا برهان نايك ألكا حيلي نحسابك نبخرك نطببك نتنادك مايند نتنادك لبي نتنادك حساب مزاز يكون بيسوع كريستوس روبوش أكلا لباسو برودي لباغا لباسيا حنت نجار قاضي إزاز كهلو منغنا ما دورنا كلا لباسوبا مزازكم مستودخا نتزايم إزاز زبله كن كسعو تدالينا ألونا صحيح بيسوع كريستوس يما صوتا يس فلنا ناي سيطان حساب نقصع لنا فلنا ناي تسلمات مخري نقصع لنا فلنا حساب سقا نقصع لنا بيسوع كريستوس آننا تعبيت نقصع لنا بيسوع كريستوس ريما غانتوش كرالا باغانتوسيا مقططام يخون بيسوع مقرراب يخون بيسوع كريستوس فنحنح يخون بيسوع كريستوس عبي جفرا يخون بيسوع كريستوس راغا سوبور لا بوشيد بيكرا لا باسيا سفالالي زبل كله لومي مقططام يخون له يما دورانا كرالا باسي فح زبل كله لو ما انت مقرراب يخون بيسوع كريستوس لاما سوتار يكرا لبا شالا لبا سوبو عزمنا عزم يقرب بيسوع كريستوس جمعتي قودل بيسوع كريستوس سغا يرببلو بشم يسوع كريستوس هيوتي سخ ايو بيسوع كريستوس ابي ጭፍራ ይሁን በኢየሱስ ክርስቶስ ያውሽም አቢ ጭፍራ ይሁን يس ዘፍርህ ጭፍራ ዝገዝ ጭፍራ አብ ቅድሚው لم أبغى دحريو مدربنا زقبر جفرة نقرات إن دبل على عزخيد نقرات إن همه زخيد جفرة روبوش أكل لباس سوبروجي لبيكرا بلا لباسا هذا كادو زيبلو جفرة أملاخ يخون بيسوع كريستوس سراويت أملاخ يخون بيسوع كريستوس ورانا ما دورا لباكرا بديلا لباكرا لباسي بارديا محرودي لنا ما كراش لبيك أنا ما سوبرا جندا thank you Lord بارك لنا እግዚአብሔር عبي سم كان عبي لنا እግዚአብሔር عبي سم كان عبي لنا هاللويا سكين امسكنا املاح مسكن هاللويا زرد عنا املاح كم زي خنقرب اب قرميو قريبنا هاللويا دمصنا ام مقدسو خسمع اب هلونو خنركب بو خنتنكف كبرنا املاح يكون هاللويا ريبش اكرالابا سوبوريا لحدود لبا سيلا لبان تولو لبوديرا نمغنا نماسيا لومي متنخاف كوني هاللويا لومي متنخاف الله هاللويا ريما ما شرر بك ربنا لبنا لبوسيا امين امين قويتنا يسوع كريستوس بزحات يدفعون يرم بزحات يقنصون يرم نتا ننوح عمتها الدم زحزح زبلاز نبر السبيت جن متيا تنكيفاتو كبرنا املاح يكون هاللويا لوم ما انت متنخاف كوني امين هاللويا خبز زفر لبس زوص حيلي هلو
ካብ ዘፈሩ ድወፅእ ሓይሊ ኣሎ ካብቲ ናይ መስቀል ዝተገብረ ስራሕ ዝወፅእ ሓይሊ ኣሎ ካብቲ ህያው ደም ዝወፅእ ሓይሊ ኣሎ ኣርዑት ዘበለ ንምስባር ማእሱር ንምፍታሕ ብኢየሱስ ክርስቶስ ሪሊዝ ንምግባር ዝወድቅ ሓይሊ ኣሎ ምትንኻፍ ኣሎ ክብርና ኣምላኽ ይኹን ሃሌሉያ አሜን ሃሌሉያ yes lord እስኪ ነዛ ኣምላኽ ዝክብር ኸነ ምጽና ሃሌሉያ yes ክብሪ ይግባይ እግዚአብሔር ይመስገን ዓብይ ኣምላኽ ኢና ነምልኽ ስልጡን ኣምላኽ ኢና ነምልኽ ሃሌሉያ እዚ እኳ ክውሕዶ ሪማሽ ክረባላላባስያ እግዚአብሔር ይመስገን ሕጂኻ ስለ ዝመጽእ ቃል yes ቃል እግዚአብሔር በስልጣን ቃል እግዚአብሔር በግርማ ቃል እግዚአብሔር በኃይል ይልናል ሃሌሉያ ቃል እግዚአብሔር ንኸውሒ ይሰናጥቆ ጽሑፍ በኢየሱስ ክርስቶስ ስም ንዱር ይርግፈው ንኢራብ ይውልዳ yes ንብተይ ከም ጎባይ ንብተይ ከም ብተይ ይዕንድሮ ይልናል አምላኽ መስገን ዘሰራስር ቃል ዘዕንድር ቃል ራማጋው ሳንታላላባጋ ናፍሬ ናሙላድ ዘብጽሕ ቃል ሃሌሉያ ዘይስበር ሰረረ ልቢ ከም ከውሒ ሓሸም ሸም ዘብል ዝጨዳድድ ቃል ራማሹ ዳላባጋ ዳላባ ሲፓርዲያ ሩባባ ሳንታላላባጋ ዳላባ ሲላላባ ሲላላባ ሳርዲያ ይኹን ንበላለና እግዚአብሔር ዓቢ ይኹን ንበላለና እግዚአብሔር ዓቢ ይኹን ንበላለና እግዚአብሔር ስልጡን ሃሌሉያ ሪማማ ማዱራ ላባጋላባ ሱፖራ ላባዲላ ላባጋላባስያ አሜን ሃሌሉያ ቃሉ ሊዕኹ ኣሕወዮም ካብ ጉድጓዶም ከኣናጎፎም ጽሑፍ እዩ እግዚአብሔር ቃሉ ይልእኽሞ ካብ ጉድጓድ ዘበለ ሁሉ ይፈውስ ካብ ጉድጓድ ዘበለ ሁሉ የናግፍ ሃሌሉያ እግዚአብሔር ይመስገን ንቃሉ ክንጻበይና አምላኽ መስገን ቀጥታ ናብ ቃል እግዚአብሔር ክንከይዲና ክብርና አምላኽ ይኹን ኢየሱስ ጎይታ እዩ መንፈስ አምላኽ ናይ እግዚአብሔር መንፈስ መንፈስ ቅዱስ እንደሌካ ለና ናይ እግዚአብሔር መንፈስ ስቶይኪያ ፓንዳይላ ስቶይኪያ ፖንት መንፈስ ቅዱስ ናይ እግዚአብሔር መንፈስ እስከ ግዛና ንበሎ ናይ እግዚአብሔር መንፈስ ንሓሳቡ ክንነብር ኣብ ሆሴ እንታይ ብለና ኣሕዋቴ ኤፍሬም ዘይተገልበጠ ቅጫ እዩ ኢልዎ ዘይተገልበጠ ቅጫ እዩ ሓይሉ መን ከም ዝበልዖ ኣይፈልጥኒ ኢልዎ ኣሎ ምስቶም ኣብቲ ከባቢ ዝነበሩ ህዝቢ ዝተሓዋወስ ዝነበረ عليت يرو እግዚአብሔር አምላክ በሆሴ ገይሩ ኤም ዘይተገልበጠ ቅጫ ይልዎ ኣሎ ሓይሉ መን ከም ዝበልዖ ኣይፈልጥን ይልዎ ኣሎ እስከ ከምኡ ከይኮና ኣብ ህይወትና እግዚአብሔር ክረድአና ጉልበት ክበና እግዚአብሔር ጉልበት ሃበና እግዚአብሔር አቦ ናይ ሎዶቅያ ማሕበር ወንሪና ነርና ኣሕዋቴ ክንማሃር ኮለና ኣይ ዝሑል ኣይ ውዒ ትኾንካስ ጡፍ ክብለካ ኢሉ ከምኡ ኣይኹና ብህይወትና ኩሉ ግዜ ብመንፈስ ክንቃጸል መንፈስ ተቃጸሉ ንእግዚአብሔርካ አገልግሉ ይልና ኣሎ ምግልጋል ክኾነልና መንፈስ ክንቃጸል መንፈስ ኣይተጥፉ ይልና ኣሎ ኣሕዋቴ መንፈስ ቅዱስ አማከልና ግዛ ከም ኤፍሬም ክኸውን አይደልን የንበሎ ኣሕዋቴ ሓይለይ ክብላዕ አይደልን የንበሎ መንፈስ ክምላእ ዝደሊ ናይ እግዚአብሔር መንፈስ ክትመልከኒ ክትገዝአኒ ሓይሊ ክትበኒ ጉልበት ክትበኒ ዝደሊ
نعلمن فتوتان انبزبل حيلخا بلعلي كفسس منفس قدوس نابخاتكم زورد جنا تبايت تصحيف خمزلو كمتي نايمنت ابوتاتنا ጸጋ ዝመሎም حيل ዝመሎም እግዚአብሔር አምላኺ حيلኻ ሎማ አንቲ ፍሰሰና ንዓኻ ዘጠምት حيሊ ጥበብ ዝመልእ حيሊ ግፍዕን ዓለማዊ ትምኒትን ክሒና ብቅድስናን ብጽድቅን ዘመላልስ حيሊ ናይ እግዚአብሔር حيሊ ናይ እግዚአብሔር حيሊ አርዑት ዝሰብር ዝፈሊ ካብ ዓለምን ፍትወታን ዝፈሊ ናይ እግዚአብሔር መንፈስ ቅዱስ ግዝአና ክንተዓወሳ ይንደልኒና ኤካፓየላስቶ የኪያንታየላስቶ መንፈስ ቅዱስ ግዝአና ኦምሮ ነፍስ ወከፍና ይከፈት እግዚአብሔር ሰማይ ዘኸብር ዘበለ ስለዝበተንካዮ ነመስግነካ ኣለና ሓሳባትካ ከይንርዳእ ዝገብር ዘበለ ስለዝበተንካዮ ነመስግነካ ኣለና መዓልትና ንስኻ ግዛእዮ ግዜና ንስኻ ግዛእዮ እግዚአብሔር አምላኺ ዘመንና ንስኻ ግዛእዮ እንዳዓበና እንዳወሰኽና እንኸይድ ውሉድ እምበር እግዚአብሔር እንተሓዋወስ ውሉድ ስለዘይትገብረና ነመስግነካ ኣለና ንዓኻ ክንፍለ ስለትረድኣና ተባረኽ ስለኩሉ ነገር ነመስግነካ በክርስቶስ ኢየሱስ ስም አሜን ቀኒና ቋብ ሰላም መድኃና ቤት እግዚአብሔር መጻኹ ያ ካብቲ ዘቋረጽናዮ እንቅጽሎ ኢና ምዕራፍ 6 ኢና ንዘለና ኣብቲ ቀዳማይ ማሕተም ዝፈትሖ ኣብቲ ምዕራፍ 6 እንታይ ክብሎ ከሎ ኢና ንሪናዮ ናብ ምድሪ እንታይ ግበር ንዓጠምት ናብ ዝረአ ክብሎ ከሎ ኢና ርኢናዮ ስለዚ ኣብኡ ቀዳማይ ማሕተም ዝፈትሖ እንታይ ከም እንስሳ ከም ዝወፀ ፈረስ ከም ዝወፀ ጻዕዳ ኣምበላይ ከም ዝወፀ ርኢናዮ ምስ ጸረ ክርስቶስ ከዓ ስለዚ ጻዕዳ ፈረስ ንመን እዩ ዝውክል ኢልና ነርና ንጸረ ክርስቶስ ኢልና ሪናያ ነርና ሰዛዊና ተጧቢልናዮ እቲ ኣብ ርእሱ ገይርዎ ዝነበረ ኣኽሊል እንታይ ኢልና ሪናያ ነርና እስጢፋኖስ ናይ ጎይታ ግን ዲያደም ዝብል ከም ዝነበረ እሱ እቲ ኣብ ጻዕዳ ፈረስ ተወጢሑ ዝመጽእ ዝነበረ እሱ ጸረ ክርስቶስ ከም ዝኾነ ኣብ ዝሓለፈ ትምህርታትና ሪና ኣብ ገለገለ ትምህርታት ወይ እውን ራእይ ዮሐንስ ምዕራፍ 6 ትርጉም ከሎ ንሱ ጎይታ ኢሎም ትርጉሞዮም ግን ንሱ ትክክል ከም ዘይኮነ ኢና ዝሓለፈ ሶምሪና ስለዚ ኣብቲ ካልኣይ ማሕተም ክፈትሕ ከሎ ኣቡይና በፂሕና ዘለና እቲ ካልኣይ ማሕተም ሃመር ወይ ከዓ እቲ ሬድ ሆርስ ነቲ ካልኣይ ማሕተም ምስ ፈትሖ ሓደ ቀይሕ ፈረስ እንታይ ከም ዝኾነ ከም ዝወፀ ኣብቲ ምዕራፍ 6 ነቲ ካልኣይ ማሕተም ምስ ፈትሖ ድማ እቲ ካልኣይ እንስሳ ንዓሞረ ክብል ከሎ እንታይ ገበርኩ ኢሉ ሰማዕኩ ካልእ ሃመር ፈረስ ድማ ወፀ ነቲ ተቐሚጥዎ ዘሎ ከዓ ንሓድሕዶም ምእንቲ ክቃተሉስ ንሰላም ካብ ምድሪ ከርሕቕ እንታይ ተዋህቦ ብለና ዓቢ ሴፍ ተዋህቦት ጸረ ክርስቶስ ናብዚ ምድሪ ክገዝእ ምስ መፀ 7 ዓመት እዩ ክገዝእ ኣብ ዳንኤል ምዕራፍ 9 ርኢናያ ነርና እቲ ሓንቲ ሰሙን ኢልዋ ዘሎ 7 ዓመት እያ ስለዚ ናብዚ ምድሪ መፅኡ ብሰላም ክገዝእ ምስ ጀመረ መቕደስ ምስ ሰራሓሎም ሰላም ክኸውን እዩ
ድሕሪ 3 ዓመትን ፈረቓን ነታ ኪዳን መሰፍረሳ ኣንጻር ኣይሁዳውያን ምስ ተንሳ ኣብቲ ቤተ መቕደስ ርኩስ ነገር ምስ ገበረ ሽዑ እንታይ ክኾኑ እዮም ኣብቲ ሮሜ ምዕራፍ 11 ብጸጋ እንታይ ዝገብሩ ኣለዉ ዝድሕኑ ኣለዉ ኢልዎም ኣሎ ስለዚ ድሕርታ 3 ዓመትን ፈረቓን ነታ ኪዳን መሰፍረሳ ሽዑ ኣብዚ ምድሪ እንታይ ከም ዝኸውን ብርቱዕ ውግእ ብርቱዕ መከራ ከም ዝኸውን ስለዚ ፀረ ክርስቶስ መፅኡ ንኩሉ መነሰብ ምስ ተቐበሎ ነቲ ኪዳን መሰፍረሶ ብድሕሪኡ ዝቐይሕ ፈረስ ክፍታሕ ከሎ ብድሕሪኡ ኩናት ከም ዝኸውን ኣብዚ ምድሪ ኩናት ምስ ኮነ ጥሜት ከም ዝኸውን እውን ብድሕሪኡ ኣብቲ ምዕራፋት እንዳተገለጸሉ ክኸይድ ከሎ ኢና ንሪኦ ስለዚ መንግስቱ ብኩናትን ብምስዓርን እንታይ ዝገብራ ዝምስርታት ፀረ ክርስቶስ ኣብዚ ምድሪ ክገዝእ ከሎ ብምንታይ እዩ ብኩናትን ብምስዓርን እዩ እንታይ ዝገብር ዝምስርት ኣብ ዳንኤል ምዕራፍ 2 ጥቕስ 4 ወይ ከዓ ኣብ ዳንኤል ምዕራፍ 7 ጥቕስ 7 ኣብ ክልቲኡ እቲ መንግስቲ ናይ ሮም ከም ዝገዝእ ነጊርና ኣሎ ብፍላይ ኣብቲ ምዕራፍ 7 እንዳረገፀ እንታይ ከም ዝገብር ከም ዝጥሕን ነጊርና ኣሎ እቲ ራብዓይ መንግስቲ እንታይ ከም ትኸውን ከም ሓፂን ብርትዕቲ ከም ትኸውን ከምቲ ሓፂን ንኩሉ ነገር ዝጭፍልቕን ዝሰባብርን ከምኡውን ከዓ ከም ዝቕጥቀጥን ሓፂን ኮይና ነዚ ኩሉ እንታይ ክትገብር እያ ክትጭፍልቕን ክትቅጥቅጥን እያ እንዳበለ ዳንኤል ኣብ ምዕራፍ 2 እንታይ ክገብር ከሎ ነቲ ራእይ ክሪኦ ከሎ ኢና ንሪኦ መሊሱ ምዕራፍ 7 ከዓ ንመንግስቲ ሮም ብዘገርም ነገር ክሪኦ ከሎ ሓደ እንስሳ ወፂኡ 10 ቀርኒ ኣለዎ እንታይ ከም ዝገብር ከም ዝጥሕን ከም ዝረግፅ ብዙሕ ነገር ከም ዝኾን መንግስቲ ሮም ከይና ክንሪኦ ከለና ኣዝዩ ጨካን መንግስቲ እዩ ነይሩ ብፍላይ ክገዝእ ከሎ ካብ 63 ዓመተ ምህረት ድሕሪ ልደቶ ክርስቶስ ይገዝኡ ክሳብ 475 ከባቢ ዝፀንሐ መንግስቲ እዩ ነይሩ ኣጋዛዝኡ ዘሰክሕ ዝዝግንን ኣብ ታሪክ ከይና ክንሪኦ ከለና ብብዙሕ ነገራት ንመንግስቲ ንህዝብታት እንዳሰዓረ ባሮት እንዳገበረ እንዳገበሩ ንዑ እንታይ ይገብሮም ከም ዝነበረ ይገዝኦም ከም ዝነበረ ኢና ኣብ ታሪክ ንሪኦ ስለዚ መሊሱ ዳንኤል ኣብ ጥቕስ 7 ከም ዝኸነም ቦፀናሕና ምዕራፍ 7 ጥቕስ 7 ድሕሪ እዚ ብራእይ ለይቲ እንሆ መፍርህን መሰክሕን ኣዝዩ ብርቱዕ ዝኾነ ራብዓይ ኣራዊት እንታይ ገበርኩ ረአኹ ዓበይቲ ኣስናን ሓፂን ነበሮ ይውሕጥን ይጥሕንን ነቲ ዝተረፈ ብእጋሩ እንታይ ገብሮ ነበረ ይረግፆ ነበረ ካብቶም ቅድሙ ዝነበሩ ኩላቶም ኣራዊት ከዓ በይኑ ዝዓይነቱ እዩ ዝነበረ እንታይ ከዓ ነበሮ ይብለና 10 ቀርኒ ከም ዝነበሮ ስለዚ ብሓይሊ እንታይ ከም ዝገብር ብኩናት ብሓይሊ ኣብዚ ምድሪ እንታይ ከም ዝገብር ከም ዝገዝእ ስለዚ ካልኣይ ማሕተም ምስ ፈትሖ ኣብቲ ቀይሕ ፈረስ ተወጢሑ ዝመፅእ ዝነበረ ኣብ ኢዱ እንታይ ከም ዝተዋህቦ ሴፍ ከም ዝተዋህቦ ናብዚ ምድሪ ከዓ እንታይ ከም ዘምፅእ ኩናት ከም ዘምፅእ ብፍላይ እግዚኣብሔር ኣምላኽ ክንሪኦ ኢና እቲ ሓሳብ ንምድሪ ብሓይሊ ኣብ እንታይ ዝገብረሉ ግዜ ዝቁጣዓሉ ግዜ ተዓባይን መፍርህን መዓልቲ ተባሂላ ዘላ ኣብ ብሉይ ኪዳን ብብዙሕ ተጠቂሳ ዘላ ነቢያት ተዛሪቦማ ዘለዎ መዓልቲ ሽዑ ከም ትኸውን ኣብቲ 3 ዓመትን ፈረቓን ብፍላይ እግዚኣብሔር ኣብ ምድሪ እቶም 8 መላእኽቲ መለኸት ምስ ነፍሑ ብርቱዕ መከራ ከም ዝኸውን እንደገና ኣብ ምዕራፍ 15 ከዓ ምዕራፍ 16 መዓት ዝሓዙ መላእኽቲ እውን ኣብ ምድሪ እንታይ ከም ዝገብሩ ነቲ መዓት ምስ ከዓዎ ኣብዚ ምድሪ ማእለያ ዘይብሉ መከራ ከም ዝኸውን እዩ ዝነግረና ሰባት ዋላ እኳ ሂወቶም ክሕልፉ እንተደለዩ ከም ዘይኮነሎም ከም ዘይክእሉ ኣብቲ መልእኽታት ኣብቲ ራእይ ብፍላይ ኣብ ምዕራፍ 15-16 ይነግረና ስለዚ መንግስቱ ብምንታይ ዝጅምራ ብኩናትን ብምስዓርን ነታ መንግስቲ እንታይ ዝገብራ ዝምስርታ ስለዚ እቶም ዝኽተልዎ ዘለዉ ኣፍራስ እንታይ ኢና ንሪኦም ዘለና ገሊኣቶም ኩናት ገሊኣቶም ጥሜት ደድሕሪኡ ዝኽተልዎ ደድሕርቲ ፀረ ክርስቶስ ኢና ንሪኦም ዘለና ስለዚ ዮሃንስ ካልኣይ ማሕተም ምስ ተፈትሐ ሓደ ቀይሕ ፈረስ ክወፅእ ከሎ እዩ ዝርኢ ዘሎ እቲ ፈረስ ከዓ እንታይ ባህሪ ከም ዘለዎ እዩ ንዮሃንስ እንታይ ዝኾነሉ ዘሎ ዝግለፀሉ ዘሎ ስለዚ ሳልሳይ ማሕተም ምስ ተፈትሐ መጋል ፈረስ ይብሎ ብላክ ሆርስ እንታይ ዘምፅእ እዩ ከኣሱ ጥሜት ኣብ ዝሓለፈ ግዜ ኣብቲ ዝሓለፈ ሰሙን ሪእናያ ነርና ኩናት ኣብ ዘለዎ እንታይ ከም ዘሎ ጥሜት ከም ዘሎ ልክዕ ዋላ ኣብ ዝሓለፈ ሰሙን ተዘራሪብናሉ ነርና ካልኣይ ኩናት ዓለም ኣብ ኩሉ ቦታ ኣብ ኤሮጳ ኩናት ምስ ኮነ ኣብ ዓለም ኩናት ምስ ኮነ ድሕሪ ኩናት ዝነበረ እንታይ ብዙሕ ጥሜት ብዙሕ መከራ እዩ ነይሩ ስለዚ እቲ ፀረ ክርስቶስ ምስ መፀ ብድሕሪኡ እቲ ቀይሕ ፈረስ ብድሕሪኡ ኩናት ምስ ኮነ ብድሕሪኡ እንታይ ከም ዝኸውን ኣብዚ ምድሪ ብፍላይ ኣብቲ 7 ዓመት ብዙሕ ጥሜትን መከራን ከም ዝኸውን ነቲ ሳልሳይ ማሕተም ምስ ፈትሖ ከዓ እቲ ሳልሳይ እንስሳ ንዓሞሮ ክብል ከሎ ሰማዕኩም ረኢኹን እንሆ ከዓ መጋል ፈረስ እቲ ተቐሚጥዎ ዘሎ ከዓ ኣብ ኢዱ እንታይ ሒዙ ኣሎ ሚዛን ኣለዎ ኣብ መንጎ እቶም 4 እንስሳ ድማ ከም ድምፂ ዝበለ ሓደ ኮይኔክስ ስርናይ ብዲናር 3
ኮይነክስ ስገምካ ብዲናር ዘይትን ወይን እንታይ ክብል ኮሎ ርዩ ኣይቲ ጉዳእ ክብል ኮሎ ሰማዕኮ ብለና ጥሜት ከም ዝኸውን መከራ ከም ዝኸውን እግሪ ክኽተልዎ እዮም ዘሎ ልክዕ ከምቲ ጎይታ ካብ ሰማይ ክመጽእ ኮሎ ንሕና ምስኡ መጺና ንሽሕ ዓመት ንገዝእ ደድሕሪ ፀረ ክርስቶስ መጺኦም ከዓ ኩናት ጥሜት መከራ ዘምፁ እዮም እንታይ ዝገብርዎ ዘለው ዝኽተልዎ ዘለው ስለዚ ካብ ምዕራፍ 6 ክሳዕ ምዕራፍ 16 ዘሎ ኣብቲ ናይ 7 ዓመት ዝተፈትሐ ሓደ ካልእ ቡላ ፈረስ ፓለ ሆርስ እንታ ድምፂ ተራባዕ እንስሳ ንዓሞ ርአ ክብል ኮሎ ሰማዕኩ ርአኹን እነሆ ቡላ ፈረስ ምስቲ ተቐሚጥዎ ዘለውን እንታይ ይኽተሎ ኢልና ኣሎ ሞት እዩ ሲኦል ከዓ እንታይ ገብሮ ይስዕቦ ብሴፍን ጥሜትን ራይታ ግዜ ኣብቲ ምዕራፍ 12 ከምኡ ኢሉ ኣሎ ግዜ ከምዘይ ብሉ ፈሊጡስ ንዓለም ብምንታይ ወፂ ኣሎ ናብ ዓለም ብለና ብሓይሊ ብቁጣዓ ከም ዝወፀ ቃል ኣምላኽ ይነግረና ስለዚ እቲ ማሕተም ምስታ ጠቕልልቲ መፅሓፍ ዘሎ ርክባት ክንሪኦ ከለና ሓደ ቀዳማይ ሓሳብ ክንሪኦ ከለና ኣብ ስክሪን ስለ ዘይትሪእዎ ዘለኹም እቲ ማሕተም ምስ መን ዘላለየና ምስ ኣፍራስ የላለየና ልክዕ ነቲ ማሕተም ምስ ፈትሖ ኣንበላይ ፈረስ እንታይ ከም ዝገበረ ከም ዝወፀ ባህሪ ናይቲ ኣንበላይ ፈረስ ከዓ እንታይ ይገብረልና እቲ ማሕተም ምስ ተፈትሐት ባህርያቱ ናኡ ይገልጸልና ማለት እዩ ስለዚ እቲ ማሕተም ምስ ምንታይ ዘላለየና ምስቶም ኣፍራስ ገጸ ባህሪ ኦፍኮርስ እንስሳ ኣብ ትንቢታት ክንሪኦ ከለና ዳንኤል ዝረኣዮም ነቶም ነገስታት ብእንስሳ የርእይዎም ብእንስሳ ክገልጸሉ ከሎ እግዚኣብሔር እንታይ ኢሉ ዝገልጸሉ ዘሎ ባህሪ ናይቶም ነገስታት ብእንስሳ ባህሪ ግን ነቲ ናይቶም ነገስታት ባህሪ ግን ብእንስሳ እንዳገበረ እንታ ክገብሮ ከሎ ንዳንኤል ክግለጸሉ ከሎ ንዮሃንስ እውን ክግለጸሉ ከሎ ኢና ንሪኦ ኣንደር ዘ ግሬት ብምንታይ ርእይዎ ኣሎ ዳንኤል 4 ርእሲ ዘለዎ ከም ነብሪ ገይሩ ገሊጹ ኣሎ ከም ቺታ ስፒድ ዘለዎ ብሓይሊ እንታይ ዝገብር ዝገዝእ ዝጎይ ድሓር ምስ ሞተ ከዓ እታ መንግስቱ እንታይ ከም ትኸውን ከም ኣብ 4 ጀነራላት እንታይ ከም ትኸውን ከም ትምቃል ኢሉ ገሊጹ ኣሎ ስለዚ እቶም እንስሳ ባህር ናይቶም ነገስታት እዩ እንታይ ዝገብሩልና ዝገልጹልና ስለዚ እቲ ማሕተም ከዓ ምስ ምንታይ የላለየና ምስቶም ኣፍራስ የላለየና ኣብቲ ናይ 7 ዓመት ዝኸውን ካብ ምዕራፍ 6 ክሳዕ ምዕራፍ 16 ዘሎ እቲ ማሕተም እንታይ የላሊ ገጸ ባህርያት ዝፍጸመሉ የርእየና ጻዕዳ ፈረስ ምስ መጻ ኣብ ኢዱ ቀስት ኣለዎ እንታይ ክኸውን ከሎ ኢና ንሪኦ ስልጣን ተዋሂብዎ እንዳሰዓረ ክኸይድ ከሎ ኢና ንሪኦ ብድሕሪ እውን እቲ ቀይሕ ፈረስ ሴፍ ተዋሂብዎ ኣሎ እንታይ እንዳኾነ ክኸይድ ከሎ ኣብ ምድሪ ኩናት ከምፅእ ከሎ ኢና ንሪኦ ብድሕሪ እውን እቲ ጸሊም ፈረስ እንዳበለ ገልጸሉ ከሎ ኢና ኣብቲ ምዕራፍ 6 ንሪኦ ስለዚ እቲ ማሕተም ምስ ምንታይ የላለየና ምስቶም ናይቶም እንስሳ ገጸ ባህርያት ባህርያቶም ሰይጣን እውን ከመይ ገይሩ ብዝምድሪ ከም ዝግለጽ ኣብቲ ምዕራፍ 6 ነጊሩና ኣሎ እተን 7 ዓመት ብውግእ ዘይኮነስ ብምንታይ እየን ዝጅምራ ብሰላም እየን ዝጅምራ ክመጽእ ከሎ ብዝምድሪ ብሰላም እዩ ንምድሪ እንታ ክገብር ዝጅምር ክገዝእ ዝጅምር ሓደ ካብቲ ባህርያቱ እንታይ እዮም ዝብልዎ ኣብ ገለገለ ጽሑፋት ክትርኢ ከይድካ ዋላ ኣብ ስብከታት ክትሰምዕ ከለኻ ኦራተር ከም ዝኾነ ከኣምን ከም ዘኽእል እንታይ ኢልና ኢና ርኢና ኣብቲ ምዕራፍ 13 ካብ ባሕሪ ዝወፀ እንስሳ ኢልና ምሽ ሓቂ ኢዱ ድቢ 10 ኣቕርንቲ ኣለዎ 7 ርእሲ ኣለዎ ነንበሳ ይመስል ካብ ባሕሪ ወፂኡ ምስ ረኣዮ ዮሃንስ እሱ ትፀረ ክርስቶስ ከም ዝኾነ ዮሃንስ ኣብ ምዕራፍ 7 ርእይዎ ኣሎ ስለዚ እቲ ገበል ኣብቲ ምዕራፍ 12 ዘሎ ሓይሊ ከም ዝበንዑ ነቲ ፀረ ክርስቶስ ክዛረብ ከሎ ሰባት ዝኣምንዎ ከኣምን ዝኽእል ነገራት ክዕርዝ ዝኽእል ኣብዚ ምድሪ መፂኡ ብታ 7 ዓመት ስለዚ ንፍልስጤምን ንኣይሁድን ክሳብ ሕጂ ዝዓርቕ ኣካል ኣይተረኸበን እሱ ምስ መፀ ግን እንታይ ከም ዝገብር ከም ዝዓርቆም ዓለም ብኡ እንታይ ከም ትኸውን ከም ትግረም ከም ዝቕበልዎ እቲ ፀረ ክርስቶስ እንታይ ከም ዝገብር እቲ ነቢ ሓሶቱን እንታይ ኢልና ርኢና ነርና ትእምርትን ተኣምራትን ከም ዝገብር ንመን ክቕበልዎ ነቲ ፀረ ክርስቶስ ሰባት ንዑ እንታይ ክገብሩ ክሰግድሉ ስለዚ ኣብታ 7 ዓመት ክጅምር ከሎ ነገራት ብሰላም እዩ ዝጅምር ኩሉ ነገር ብሰላም ጀሚሩ ድሕሪ 3 ዓመትን ፈረቓኒ እንታይ ዝኸውን ዘሎ ኪዳኑ ዘፍርስ ድሓሪቲ ባህርያቱ እንታይ ክገብር ዝጅመር ክግለጽ ዝጅምር ማለት እዩ ስለዚ ፀረ ክርስቶስ ምስ ተገለጸ ኣብቲ ናይ መጀመርያ ምግላጹ እንታይ ኮይኑ ከምዚ ክንብሎ ፀናሕና ሰላማዊ ኮይኑ እዩ ዝግለጽ ክሳዕቲ ናይ ፀበባ መከራን ግዜ ዝኸውን ኣብ ማእከል ድሕሪ 3 ዓመትን ፈረቓን ሽዑ እንታይ ክገብር ክጅምር እዩ ክግለጽ ክጅምር እዩ ኦኬ ንኣይሁዳውያን ንእሚንዎም ኣሎ ተቐቢሎም ኣለዉ ቤተ መቕደስ ሰሪሕሎም ኣሎ ዓለም ተቐቢላቶላ
اوكي نتوم نغستات سلسه سعيرتهم شوعات نخغز سلطان هيبوم الله اب عالم كغز جمير له ቤተ መቅደስ ምስ ተሰርሐ ደር 3 ዓመት ፈረቃኒ አው እንታይ ዝገብር ዘይድል ነገር ምስ ሰዋ አይሁዳውያን ሽዑ እንታይ ዝኾኑ ዝነቅሑ እቲ መሲሕ እንታይ መጪኡ ከም ዝነበረ ሽዑ ክርዶሚ ሽዑ ብጸጋ እንታይ ዝገብሩለው ዝድሕኑ ኣለው ኣብቲ ምዕራፍ 744 ሽሕቶም ማሕተም ኣብ ግንባሮም ተሓቲሙሎም ዘሎ ሽዑ ኣብቲ ጸባ ኣብቲ ናይ 7 ዓመት መከራ ዝድሕኑ ከም ዝኾኑ እዩ ዝንገር ማለት እዩ ስለዚ ብሰላም ይጅምር ድሕሪ 3 ዓመት ፈረቃን ግን ባህርያቱ تناوتو بحر كجلس كجمري شعوي እግዚአብሔር ኣብ ምድሪ እቲ ንሪኦ ዘለና መለኸት ዝነፍሑ 7 መለኸት ኣብ ምድሪ ቁጣ ዓዘፍ ሱሶ እንደገና ምዕራፍ 15 16 ዘሎ እቲ መዓቱን ሽዑይ ኣብ ምድሪ እግዚአብሔር ኣምላኽ ኩሉ ነገሩ ዘበለ ከም ዝገልጽ ኣብቲ ግዜ መዲቡ ከም ዘሎ ኣብቲ ምዕራፍ 15 16 ይነግረና ስለዚ ሓምሻይ ማሕተም ምስተፈትሐ ዓወትቶም ኣብ ሰማይ እንታይ ዝገበሩ ርዩ ዮሐንስ ዝደሓኑ ኣብቲ መሰውእ እንታይ ርዩ ዝተሰውኡ ቅዱሳን ከም ዝራዩ ነፍሳቶም ኣብ ኣምላኽ እንታይ ዝገብር ዝጠርዕ ትጥቅስን ራእዮ ራእይ ምዕራፍ 6 ካብ ጥቅሲ 9 11 ዘሎ ነቲ 50 ማሕተም ምስ ፈትሖ ከዓ ነፍሳቶም ስለ ቃል ኣምላኽን ስለቲ ዝነበሮም ምስክርን ዝተሓርዱ ኣብ ትሕቲ መሰውእ እንታይ ገይረይሉ ረይኹ ኢሉ ዓው ብዝበለ ድምፂ ከዓ ኦ ቅዱስን ሓቀኛን ጎይታ ክሳዕ ማእሲኻ ዘይትፈርድ ነቶም ኣብ ምድሪ ዘለዉ ክሳዕ ማእሲኻ ሕነ ደምና ዘይትፈድዮም እናበሉ ናኡ እንታይ ገብሩለው ጠርዑ ንነፍስ ወከፎም ድማ ጻዕዳ ክዳን እንታይ ተዋህቦም ለና እቶም ከማታቶም ቅተሉ ዘለዎም ብጾቶምን ባሮቶምን ኣሕዋቶምን ክሳዕ ዝመልኡ ከዓ ገና ቁርብ ዘመን እንታይ ክኾኑ ከም ዘለዎም ክዕርፉ ተባህለሎም ሓምሻይ ማሕተም ምስተፈተይ ሕጂ ዮሐንስ ካልእ ነገር ዝርኢ ዘሎ 4 እንስሳ ክርኢ ጸኒሑ 4 ማሕተም ተፈቲሑ ሓምሻይ ማሕተም ምስተፈተሐ ግን ኣብ ሰማይ ዝተሓርዱ ቅዱሳን ነፍሳት እንታይ ይገብራሎ ኣብኡ ይርኢ ኣሎ ስለዚ ኣብ ቅድሚ ኣምላኽን ኣብ ህልውኑን እዮም ነይሮም ዞም ሰባት እዚኣቶም ዞም እንሪኦም ዘለና በቲ ዝነበረ መከራ መብዛሕትኦም ሰማምዑል ኣብቲ 7 ዓመት ዝድሕኑ እዮም እዚኣቶም ስጋ ዘይለበሱ ነፍሲ ዘለዎም እዮም ንሕና እንታይ ኮይና ኣለና ኣብዚ ሕጂ ተነጢቕና ምስ ጎይታ ኣለና ምስ ኢና ዘለና ስለዚ ንሳቶም ኣብቲ ፀበባ እንታይ ዝኾኑ እዮም ዝደሓኑ ገና ስጋ እንታይ ዘይገበሩ እዮም ዘይለበሱ ነፍሳቶም ኣብኡ እንታይ ይገብር ኣሎ ይጠርዕ ኣሎ ኣብ ምንታይ እዮም ግን ዘለዉ ኣብ ናቱ ሕቑፎ እዮም ዘለዉ ኣብ ቅድሚ ህልውንኦም ዘለዉ ሙሴኦም ዘለዉ ስለዚ ከምኡ እንዳበሉ እንታይ ክገብሩ ከለዉ ክጠርዑ ከለዉ ኢና ንሪኦ ኣምላኽ ክፈርድን ሕደ ክፈድን ናኡ እንታይ ይገብሩ ኣለዉ ይጠርዑ ኣለዉ ኣብ መክብብ እንታይ ዝብለና ንኩሉ ግዜ ኣለዎ ብለና ምዕራፍ 3 ኸይና ክንሪኦ ከለና ንምእካብ ንምብታን ንምርኻብ ንምፍልላይ ኣብ መክብብ ነጊርና ኣሎ ሓቀምሽ ንምትሕቋፍ እንዳበለ ገሊጹ ኣሎ ናው ከይት ክስታይ ስለዚ ግን እንታይ ከም ዘሎ ኣብ ምድሪ ንኩሉ ግዜ ከም ዘለዎ ናብ እግዚአብሔር ግን እንታይ ይገብሩ ኣለዉ ይጠርዑ ኣለዉ ማእሲኻ ሕነ ትፈዲ ኣብ ሮሜ ምዕራፍ 12 ጥቕሲ 19 እንታይ ዝብለና ሕነ ምፍዳይ ናይ መን ኢሉ ኣሎ ኣምላኽ ናተዩ ናይ ሳውዝ ኣፍሪቃ ዝነበረ 27 ዓመት ዝተኣሰረ ማንዴላ ሓደ ግዜ እንታይ ኢሉ ክዛረብ ሰሚዐዮ ቬንጀንስ ሕነ ምፍዳይሲ ዌስት ኦፍ ኤነርጂ ኢልዎ ሰባት ክፉእ ነገር ገይሮም ኻሲ ንዖም ክፉእ ንምግባር ሌትን መዓልትን ክትተግህ ተፈቲንካስ ኤነርጂ ኢኻ ተጥፊ ኢሉ ስለዚኦም ሰባት እዚኦም እንታይ እዮም ዝብሉ ዘለዉ ንኣምላኽ እዮም ይሕሊፎም ዝህቡ ዘለዉ ማእሲኻ ሕነ ትፈዲ ኣብ ሮሜ ነጊርና ኣሎ ምዕራፍ 12 ባዕልና እንድሕር ክንፈድን ተፈቲና ነገራት ኣብ መፈንጠራ ዲያብሎስ ኢና ንኣቱ ስለዚ ነገራት ንእግዚአብሔር የሕሊፍና ክንቦ ኣለና ልክዕ ከምዚ እሳቶም ዝገብሮ ዘለዉ ንኣምላኽ እዮም ነገሮም ኣሕሊፎም ዝህቡ ዘለዉ እስኻ እንታይ ግበር ድሌትካ ግበር ቁኑዕ ኮይኑ ዝተረኣየካ ግበር ንሕና ሰማዕት ኮይና ኣለና ዝበደሉና ኣለዉ ስለዚ ንዓታቶም ከዓ እስኻ እንታይ ግበር ኣብ ግዜኻ ናብ ሰዓትካን ሕነ ፍደ እንዳበሉ እንታይ ክገብሩ ከለዉ ናብኡ ክጠርዑ ከለዉ ኢና ንሪኦም ኣሕዋተይ ካብ ሕነ ምፍዳይ ክንጥንቀቕ ኣለና ያው እቲ ስለዘይበሰልና ኢና እምበር መፅሓፍ ቅዱስ ዝነግረና እንታይ ዝብለና ንዝበደለ ካብ ሮሜ ነጊርና ኣሎ መግቦ ጸልየሉ እዩ ዝብል ናከምኡ ደረጃ ነገር ክንበፅሕ እግዚኣብሔር ዝደልየና እግዚኣብሔር ናከምኡ ክንበፅሕ ፀጉኡ እንታይ ይግበር ኣብ ልዕለና የፍስሰልና ስለዚ ከምኡ ኢሎም እንታይ ይገብሩ ኣለዉ እስኻ ሕነ ፍደ እንዳበሉ ናብኡ እንታይ ይገብሩ ኣለዉ ይጠርዑ ኣለዉ ስለዚ ኣብ ዕረፍትን ህልውናን ኣምላኽ እዮም ከዓ ነይሮም ካብዚ ምድሪ እንታይ ገይሮም እዮም ግዒዞም እዮም ኣብ ናቱ ህልውና እዮም ዘለዉ ማንም ሰብ ካብኡ ክምንዝዖም ዘይክእል ኣብ ህልውኑ ዓሪፎም እዮም ኣውዮም ዘለዉ ስለዚ ከምኡ እንዳበሉ
ዮሐንስ ሕነፍ ደዩ እንዳበሉ ክብሎም ከሎ ኣብ ዕረፍቲ ከለዉ ክሪኦም ከሎ ኢና እንሪኦቶም እቲ ሓምሻይ ማሕተም ምስ ተፈትሐ ብድሕሪኡ ሻድሻይ ማሕተም ምስ ተፈትሐ ስቃይቶም ኣብ ምድሪ ዘለዉ ዝጠፍኡን ኣብዚ ዝኸውን ዘሎ ሕጂ እንታይ እዩ ኣብቲ ድሕሪ 3 ዓመትን ፈረቓን ዝኸውን እታ ተፍርህን እታ ዓባይ መዓልትን ኢልዋ ዘሎ ኣብ ብዙሕ ትንቢታት ኣብዚ እንታይ ዝኾነሉ መዓልቲ እዩ ዝፍፀመሉ ግዜ እዩ ስለዚ ነቲ ሳድሳይ ማሕተም ምስ ፈትሖ ከዓ ርኢኹም ሞ ብርቱዕ ምንቅጥቃጥ ምድሪ ኮነ ፀሓይ ከም ወጮ እንታይ ኮይና ብለና ጸልመተት ወርሑ እውን ብዘላ ከም ደም ኮነት እታ ዓባይ መዓልቲ ቁጣዖም መፅያ እሞ መን ከደው ከብል ዝኽእል ኢሉ ዮሃንስ ታክገብር ከሎ ክሪኦ ከሎ ኢና ንሪኦ ነቲ ማሕተም ነቲ ሻድሻይ ምስ ተፈትሐ ስለዚ ኣብ ማቴዎስ ርኢናያ ነርና ብዙሕ ነገር ከም ዝኸውን ሻድሻይ ማሕተም መወዳእታ ናይ መከራ እንታይ ከም ዝገብር ከም ዝገልጽ ልክዕ ሻድሻይ ማሕተም ምስ ተፈትሐ ኣብዚ ምድሪ ዝኸውን መከራ እግዚኣብሔር ኣምላኽ ንምድሪ እንታይ ከም ዝገብር ከም ዝቁጣዕ ኢና እንሪኦ ዘለና ስለዚ ኣብ ማቴዎስ ምዕራፍ 24 ኣለና ጥቕሲ እንደገና ብራእይ ከምዚ ከነንብቦ ዝፀናሕና ኣለና እቲ ጥቕሲ ንዘመናት ብዛዕባ ተዓባይን መፍሬትን መዓልቲ ዝተነበይዎ እንታይ ዝኾነሉ ግዜ እዩ ዝፍፀመሉ ግዜ እዩ ኢሳያስ ተነቢሎ ኤርምያስ ተነቢሎ ዩኤል ናሆም ሃጌ ኣብ ማቴዎስ እውን ኣለና ካልኣይ ተሰሎንቄ ቀዳይ ጴጥሮስ ምዕራፍ 3:10 ሉቃስ 16:31 እዚ ኩሉ ትንቢት እዚ እንታይ ዝኾነሉ መዓልቲ እዩ ዝፍፀመሉ መዓልቲ እዩ እግዚኣብሔር ንምድሪ ብሓይሊ እንታይ ዝገብረሉ ግዜ ዝቁጣዓሉ ግዜ እዩ ተዓባይን መፍርህን ዝበላ ኣብ ብዙሕ ትንቢታት እትፍፀመሉ መዓልቲ እያ ንዘመናት ብዛዕባ ኣምላኽ እንታይ ገይሩ እዩ ብነቢያት ገይሩ ተዛሪቡ ፍርሂ ካብ ዝዓበየ ክሳዕ እቲ ዝነኣሰ ከም ዝኸውን ኣብቲ ጥቕሲ ሓሳባት ንእሽተይ ክስታይ ገይረ ውስድ ኣቢለ እንታይ ክኸውን እዩ ብርቱዕ ፀበባ ከም ዝኸውን ብዙሓት ሰባት እኳ ክሕብኡ እንተኸኣሉ ተፈተኑ ከም ዘይክእሉ እግዚኣብሔር ብርቱዕ ነገር ናብ ምድሪ ከም ዘምፅእ እዩ ዮሃንስ እንታይ ዝገብር ዘሎ ነቲ ሻድሻይ ማሕተም ምስ ተፈትሐ ዝርኦ ዘሎ ኣይውሽ ብስክሪን ተትሪእዎ ነርኩም ብክስታይ ስለ ዘሎ እዩ ኦኬ ስለዚ ናብ ምዕራፍ 7 ክንከይድና ስለዚ ምዕራፍ 6 እንታይ ርኢና ርአ ምስ በሎ ክንደይ ማሕተም ክፍታሕ ከሎ ኢና ንሪኦ 6 ተቐዳማይ ኣንበላይ ፈረስ ሃመር መጋል ቡላ ብድሕሪኡ ዝተሓርዱ ነፍሳት ኣብታ ሻድሻይ ማሕተም ምስ ተፈትሐ እውን ኣብ ምድሪ ዝኸውን መከራይ እንታይ ዝገብር ዘሎ ዮሃንስ ዝርኢ ዘሎ ስለዚ ሻውዓይ ማሕተም ከይተፈትሐ ኣብ ማእከል ኣብ ምዕራፍ 7 ካልእ ነገራት እንታይ ይገብር ኣሎ ዮሃንስ ይርኢ ኣሎ ገና ሻውዓይ ማሕተም እንታይ ኣይኮነን ኣሎ ብዚ ኣይተፈትሐን ስለዚ ኣብኡ ክልተ ነገራት እንታይ ገይሩ ዮሃንስ ርዩ ሻውዓይ ማሕተም ቅድሚ ምፍትሑ ኣብ ማእከል ምዕራፍ 7 ብዛዕባ ዝተበጀው ህዝቢ እንታይ ከም ዝገብር ከም ዝገልጽ ኢና ንሪኦ ኣብቲ ምዕራፍ 7 ስለዚ ኣብኡ እንታይ ንርኢ ክልተ ጉጅለ እንታይ ዝኾኑ ኣብኡ እግዚኣብሔር ኣምላኽ ዝብጀዎም ዘድሕኖም ህዝቢ ናብቲ ምዕራፍ 7 ንርኢ ዓሌት ኣሎ እቲ ምዕራፍ ኣሎ እቲ ጥቕሲ ኣለውን ስለዚ ኣብቲ ስክሪን ስለ ዘይትሪእዎ ዘለኹም ኦኬ ዓሌት ካብ ኣይሁድ ካብ ምዕራፍ 7 ካብ ጥቕሲ 1 ክሳብ ጥቕሲ 8 ኣይሁዳውያን እንታይ ዝኾኑ ኣለዉ ካብ ነፍሲ ወከፍ ነገድ እንታይ ክገብር ከሎ ኢና ንሪኦ ማሕተም ክግበረሎም ከሎ ካብቶም 12 ነገዳት ኦፍ ኮርስ ዳንኤል ለናኡ ክንሪኦ ኢና ስለዚ ማሕተም ክግበረሎም ከሎ ንኣምላኽ ክፍለዩ ከለዉ ኢና ንሪኦም ካብ ብቁፅሪ ኮይንና ክንሪኦም ከለና 144,000 ንርኢ ቦታ ከዓ ምንታይ እዩ ኣብ ምድሪ ኮይኖም ዝደሓኑ እንታይ ዝኾኑ እዮም ማሕተም ዝተገበረሎም ኣብ ግንባሮም ካብ ምዕራፍ 7 ካብ ጥቕሲ 1 ክሳብ ጥቕሲ 17 ዘለውን ኣህዛብ ኩሉ ህዝቢ ዓለም ብዙሓት ኣህዛብ ከዓ እንታይ ክገብሩ ርኢዎም ዮሃንስ ክድሕኑ እግዚኣብሔር ኣምላኽ ክብጀዎም ከሎ ኢና ንሪኦ ብቁፅሪ ከይድና ክንሪኦም ከለና እቶም ኣይሁዳውያን 144,000 ንሳቶም ግን ቁፅሪ ዘይብሎም ብዝሒ ህዝቢ እዮም ኣላፍ ግዜ ኣሻሕ ከም ዝኾኑ ርኢዎም ኣለዉ ቦታ ደሴም ኣብ ምድሪ እዩ እዞም እንሪኦም ዘለና ማእልያ ዘይብሎም ዝደሓኑ ቁፅሪ ዘይብሎም ግን ኣብ ቅድሚ እቲ ዙፋን ከም ዝተረኣዩ ይነግረና እቶም 144,000 እውን ኣብ ምድሪ ከም ዝደሓኑ ይነግረና ስለዚ ሻውዓይ ማሕተም ቅድሚ ምፍትሑ ምዕራፍ 7 እዩ ጋፕ እንታይ ዝገብር ዘሎ መንፈስ ኣምላኽ ናብ ካልእ እንታይ ዝገብሮ ዘሎ ዮሃንስ ዝወስቶ ዘሎ ስለዚ ካብቲ ምዕራፍ 7 ካብ ጥቕሲ 1 ክሳብ ጥቕሲ 17 ኩሉ ኣይከነንብቦን ኢና እቲ ሓሳብ ካብ ጥቕሲ 1 ክሳብ ጥቕሲ 8 ዘሎ ካብ ብዘሎ ነገድ ደቂ እስራኤል ክንደይ ዝተሓተሙ እዩ 144,000 ሕቱማት እዩ ኣብ ግንባሮም እንታይ ዝኾኑ ማሕተም ዝተገበረሎም ንኣምላኽ እንታይ ዝኾኑ
استفليو of course الشيطان نديابلوس نتصارى كريستوس زغلغلو قالو 666 محتم انتاي زغبرو زقبلو سلاز عم تقصت شعات شو انتاي يرلو دحرز دماريهو انه كاب كلهم احزابن عليتن حزبتاتن كاب زلو قانقاتات استاكبو حدا كو قصرم زيكول بزحات سب صعدا خداونت تخدينوم ጨንፈርሲዬ አብ ዳዋም ሒዞም አብ ቅድምት ዙፋን አብ ቅድምት ገንሸልን ደው ኢሎም እንታይ ገይሮም ይሉሎ ረአኽዎም ኢሉ ዮሐንስ አው ገሊጾ ማለት ስለዚህ አብዝ ምዕራፍ ዝኸይና ክንሪኦ ከለና ክልተ ህዝብ እንታይ ዝኾንዮም ዝተበጀው ኢና ንሪ ካብ አይሁዳውያንን ካብ አህዛብን ስለዚህ 144 ሽሕ ካብ ነፍስ ወከፍ ነገድ እንታይ ዝኾንዮም ተጸዊዖም ማሕተም ዝተገበረሎም እዮም ኦኬ ተመከራ እንታይ ዘምጽእ ፍርዲ ዘምጽእ ኣብ ካልኣይ ተሰሎንቄ 2:10 እንታይ ብለና እቶም ዝጠፉስ ንምድሓኖም ዝኾን ፍቕሪ ሓቂ ስለ ዘይተቐበሉ ንዓታቶም ናይዚ ኣመጻጻ ብኩሉ ጥበራን ዓመፃን ብኩሉ ሓይልን ትእምርትን ተኣምራትን ሓሶትን ብሓይሊ ሰይጣን እዩ ዝኸውን ስለዚ ከዓ እቶም ብዓመፃ ባህ ዝብሎም እምበር ንሓቂ ዘይኣምኑ ኩሎም ምእንቲ ክፍረዱ ኣምላኽ ነቲ ሓሶት ክሳዕ ዝኣምኑ ብርቱዕ ስሕተት እንታይ ከም ዝገብረሎም ከም ዝሰደሎም ኣብ ተሰሎንቄ ይነግረና ስለዚ ንሓቂ ንዝነፀጉ ሰባት ኣባታቶም እንታይ ከም ዝወርድ ቁጣዓ ከም ዝወርድ ኣብ ሮሜ ምዕራፍ 1:18 ነጊርና ኣሎ ንሓቂ ብዓመፃ እንታይ ዝገብርዎ ንዝሽፍንዎ ቁጣዓ ኣምላኽ ኣባታቶም እንታይ ከም ዝኸውን ከም ዝገሃድ ከም ዝግለጽ ኣምላኽ ርእሱ ገሊጹሎም ባህሪኡ ነጊሩ መንነቱ ተዛሪቡ ነቲ ሓቂ ተረዲእዎም ሰባት ነቲ ሓቂ ንዝነፅጉ ግን እግዚአብሔር ኣምላኽ እንታይ ከም ዝገብሮም ከም ዝፈርዶም ልክዕ ንፈርዖን ከይና ክንሪኦ ከለና እግዚአብሔር ኣምላኽ ብብዙሕ ትእምርትን ተኣምራትን ክግለጽ ከሎ ልቡ እንታይ እንዳኾነ ክኸይድ ከሎ ኢና ንሪኦ እንዳትረረ ክኸይድ ከሎ ኢና ንሪኦ ንርእሱ ከም ምንታይ ገይሩ ይርአ ስለ ዝነበረ ከም ኣምላኽ ገይሩ ይርአ ስለ ዝነበረ ኣብ ዘጸአት 5 ከም ኢልና ኣሎ ኣምላኽ መን ኢሉ ንበዓል ሙሴ እንታይ ገይሩሎም ኣሎ መሊሱሎም ኣሎ ስለዚ ሓቂ እግዚአብሔር ኣምላኽ ትእምርትን ተኣምራትን እንዳገለጸ ከሎ ነቲ ሓቂ እንዳርኣዮ ግን ንዑ እንታይ ክገብር ከሎ ክሕድ ከሎ ኢና ንሪኦ ስለዚ ኣብ ልዕሉ እንታይ ክመጽእ ከሎ ዓብ ፍርዲ ክኸውን ከሎ ኢና ንሪኦ ካብ በኹሪ ዳሕራይ ካብ ቤቱ ጀሚሩ ክሳዕ ታሕቲ እግዚአብሔር ኣምላኽ እንታይ ከም ዝገበረ ከም ዝወቕዐ ኣብቲ ምድሪ እውን ብዙሕ ዓይነት ትእምርትን ተኣምራትን ከም ዝገበረ እቲ ታሪክ ንፈልጦ ኢና ስለዚ ንሓቂ ተገሊጹሉ ነቲ ሓቂ ክነብሮ ስለ ዘይፈተነ ንሓቂ ተገሊጹሎም ንሓቂ ከዓ ስለ ዝነፅጉ ፍርዲ ኣምላኽ እንታይ ከም ዝኸውን ኣብ ሰባት ኣብ ዘይእዘዝዎ እንታይ ከም ዝገብር ከም ዝወርድ ኢና እንርኢ ስለዚ ብዛዕባቶም 144 ሽሕ ዝረኣናዮም ህዝቢ ክንሪኦም ኢና እቲ ፀበባ ንልቢ ኣይሁድ ናብቲ ካልኣይ ግዜ ዝመጽእ መሲሕ ከም ዝምለሱ ይገብሮም ዳንኤል 69 ሰሙን ኦሬዲ ሓሊፈን እየን ኢልና ርኢና ኢና ኣለና ስለዚ ሕጂ ዘመን እዚ ናይ ምንታይ እዩ ናይ ቤተ ክርስቲያን ዘመን እዩ ድሓር ቤተ ክርስቲያን ምስ ተወሰደት ግን እታ ኣብ ኣይሁድ ዝረኣያ እታ 70 ሰሙን እታ ሓንቲ ሰሙን ተሪፋ ዘላ ሽዑ ትጅምረሉ ግዜ እዩ ብድሕሩ ንሕና ናብ ሰማይ ከይና ኣለና ኣይሁዳውያን እንታይ ክኾኑ እዮም ኣብዚ ምድሪ እታ ሓንቲ ሰሙን ኣብቲ ምድሪ ኣብ ምድሮም እትፍጸመሉ ዘመን እዩ ስለዚ እቲ ፀበባ እቲ መከራ ናይ ኣይሁዳውያን ናብ መን ክመልሶም እዩ ናብቲ መሲሕ ክመልሶም እዩ ኦሬዲ ኣይመፀን ኢሎም እዮም ዝኣምኑ ዘለው ከም ተቐዲመ ክብሎ ፀናሕኩ ነቲ ኺዳን መሰፍረሶ ኣብቲ ቤተ መቕደሶም ዘየድሊ ጽዩፍ ነገር ርኹስ ነገር ምስ ገበረ ግን ብድሕሩ እንታይ ክኾኑ እዮም ዓይኖም ከም ዝኽፈት ሽዑ እንታይ ዝኾኑ ኣለዉ ብፀጋ ከም ዝድሕኑ መጽሓፍ ቅዱስ ይነግረና ጳውሎስ ንሰብ ሮሜ ክዛረብ ከሎ ሮሜ ከይና ክንሪኦ ከለና ምዕራፍ 9 እግዚአብሔር ኣምላኽ ከም ዝሓርዮም ሕሉፍ ነቦታቶም ምዕራፍ 10 ሓቂ ተገሊጹሎም ንክርስቶስ ከኣምንዎ ኣክንዲ ዝግብኦም ብሕጊ ክጸድቁ ስለ ዝደለዩ ኣምላኽ ንሕጊ ብክርስቶስ ተኪእዎ ብእምነት ክጸድቁ እንዳደልዮም ኣብ ናይ ገዛእ ርእሶም ጽድቂ ክውከሉ ደልዮም ስለዚ ሓሳብ ኣምላኽ እንታይ ከም ዝገበርዎ ከም ዝሰሓትዎ ኣምላኽ ንግዚኡ እንታይ ገይርዎም ኣሎ ሓዲግዎም ኣሎ ስለዚ ኣብ ምዕራፍ 11 ግን እንታይ ብለና ብጸጋ ከዓ ድሓር ዘድሕኖም ኣሎ ጳውሎስ ክዛረብ ከሎ እንታይ ኢሉ እምበኣርሲ ኣምላኽ ንህዝቡ ደርቢ ይወድ ኢሉ ኣብቲ ምዕራፍ 11 ክዛረብ ከሎ ያ ኣይፋሉን ኣነ እንታይ ኢሉ እስራኤላዊ ካብ ነገድ ቢንያም ልክዕ ከምቲ ኤልያስ ኣብ ዝነበረሉ ግዜ ንኣምላኽ ዝተፈለዩ 7,000 ሰብ ከም ዝነበሩ ድሓር ከዓ እንታይ ዝኾኑ ኣለዉ ብጸጋ ዝድሕኑ ሰባት ኣለዉ ስለዚ ኣብቲ ሮሜ ምዕራፍ 11 ካብ 25-27 እንታይ ብለና ኣሕዋቴ ብርእስኹም ብልህታት ዝኾንኩም ምእንቲ ከይመስለኩም ምልኣት ኣሕዛብ ክሳዕ ዝኣቱ ንሓያሎ ካብ እስራኤል
ትርልቢ ከም ዝበጽሖም እዚ ምስጢር እዚ ዘይትፈልጡ ክትኮኑ ኣይፈቱን እየ ከምቲ ጽሑፍ ተበጃዊ ካብ ጽዮን ክመጽእ እዩ ካብ ያዕቆብ ከዓ ረሲእነት ከርሕቕ እዩ ሓጢኣቶም ምስ ኣርሓቕኩ ኪዳነይ ምስኣታቶም እዚ ክኸውን እዩ ዝበሎ ብዘሎ እስራኤል ድሓር እንታይ ክኸውን እዩ ክድሕን ማለት እዩ ስለዞም 144 ሽሕ ከይና ንሪኦም ዘለና ኣብዚ ምዕራፍ 7 ዮሃንስ ዝሪኦም ዘሎ ድሓር ኣብቲ ናይ መከራ ዘመን ኣብቲ ናይ 7 ዓመት ብእምነት እንታይ ዝገብሩ እዮም ዝድሕኑ ንኣምላኽ ዝፍለዩ መንፈስ ኣምላኽ ከዓ ድሓር ከም ዝሓትሞም ኢና ኣብቲ ምዕራፍ 7 ንርኢ ዘለና ስለዚ እቶም ከምዚ ክንብሎ ፀናሕና መን እዮም እዞም 144 ሽሕ ኣብቲ ናይ መከራ ዘመን እንታይ ዝገብሩ እዮም ዝድሕኑ እዮም ብፀጋ ከምዚ ክንሪኦ ፀናሕና ማለት እዩ ኣይሁዳውያን ንኣምላኽ ስቲል ብምንታይ እዮም ክረኽብዎ ዝደልዩ ዘሎ ሕጊ ብምሕላው ዳቱ ኣብ ነታ ቤተ መቕደስ ንክሰርሑ ሓረርታ ዘለዎም እቲ ዝተገለፀ ክርስቶስ ሰብ እዩ ኣምላኽ ኣይኮነን ኢሎም እዮም እንታይ ዝገብሩ ዝኣምኑ ግን ተገሊጹ እዩ እቲ መሲሕ ኣብ ትንቢታት ፅሑፋት ብዛዕባኡ ዝተዘረበ ዘበለ ተገሊጹ ዕዳ ሓጢኣትና ከፊሉ ካብዚ ምድሪ ግን እንታይ ገይሩ እዩ ከይዱ እዩ ስለዚ ድሓር ብፀጋ ዞም 144 ሽሕ እንታይ ገብሩ እዮም ክድሕኑ እዮም ንምንታይ ኣምላኽ ነዞም 144 ሽሕ ብማሕተም ሓቲምዎ ዮሃንስ ርኢ ኣሎ ካብ ነፍሲ ወከፍ ነገድ እንታይ ክገብር ከሎ እዩ ማሕተም ክግበረሎም ከሎ እዩ እንታይ ዝገብር ዘሎ ዮሃንስ ራእይ ዝርኢ ዘሎ ኣምላኽ ነቶም ናቱ ዝኾኑ እንታይ ይገብረሎም እዩ ምልክት ይገብረሎም እዩ ኣብ ኤፌሶን ምዕራፍ 1 17 ከምኡ ኣብ ሶሪ 12:13 እንታይ ዝብለና ነቲ ቃል ሓቂ ምስ ሰማዕናዮ ምስ ኣመንናዮ ኣምላኽ እንታይ ገይርና ኣሎ ብመንፈስ ቅዱስ ገይሩ ሓቲምና ኣሎ ዕርቡን ርስና ይብሎ ኣብቲ ኤፌሶን ምዕራፍ 1 ከይና ክንሪኦ ከለና ነቲ ቃል ሓቂ ሰሚዕናዮ ኢየሱስ ክርስቶስ ምእንቲ ሓጢኣትና ሞይቱ ምእንቲ ጽድቅና ተሲኢልና ሓጢኣተኛታት ምዃንና ብኣፍና ምስ ተዛረብና መንፈስ ኣምላኽ እንታይ ገይርና ኣሎ ማሕተም ገይርና ኣሎ ናቱ ኮይንና ኢና ፈሊና ኣሎ ስለዚ ነዚኣቶም ከዓ ኣምላኽ እንታይ ገብሮም ኣሎ ማሕተም ገብረሎም ኣሎ ልክዕ ናተይ ይሉ እንታይ ይፈልዮም ኣሎ ንምንታይ እዩ ዓሌት ዳን ካብቶም ዝተገለጹ ዓሌት ተሪፉ ዘሎ ኦኬ ኩላቶም ቶም ነገድ ደቂ እስራኤል ኣብ እንታይ ኮይኖም ኣለዉ ተገሊጾም ኣለዉ ዳን ግን ኣይተገለጸን ማሕተም ኣይተገበረሉ እንታ ዓሌት ዳን ኣብኡ እንታይ ኣይኮነን ኣይተዘከረን ዘሎ ንምንታይ ዝብል ሓሳብ ኣብ ገለገለ ሓሳባት ብከምዚ ይትርጎም እዩ ዳን ዓሌት ንዝክሮ ኢና እስራኤላውያን ናብቲ ምድሪ ምስ ኣተው ሰሎሞን ሓጢኣት ምስ ገበረት ኣብ መንግስቲ ኣብ ክልተ ምስ ተመቐለት የሮብዓም ዝበሃል ንጉስ ኣብ ዳንን ኣብ ቤተኤል እንታይ ከም ዝገበረ ምራሕ ከም ዝገበረ ንህዝቢ እስራኤል እንታይ ኢልዎ ኦ እስራኤል ካብ ግብፂ ዘውፅኡ ኣማልኽቲ እዚኦም እዮም ነዚኦም እንታይ ግበር ስገድ ከም ዝበሎም እቲ ዓሌት እዚ ንብዘሎ እስራኤል ናብ ምንታይ ከም ዝወሰዶ ናብ ጣዖት ምምላኽ ከም ዝወሰዶ ኣብ ብሉይ ኪዳን ኣብ ቀዳማይ ነገስት ኣብ ካልኣይ ነገስት ኣለና እቲ ታሪክ ስለዚ ዳን ዓሌት ብኸምኡ እንታይ ኣይኮነን ኣብዚ ኣይተገለፀን ተሪፉ ኢና እንሪኦ ንምንታይ ዮሴፍ ተጠቂሱ ኣብ ክንዲ ኤፍሬም ኣብዚ እውን እንታይ ኢና ንርኢ ዘለና ዮሴፍ ኣብ ኩሉ ቦታታት ኤፍሬም ክጥቀስ ኢና ንሪኦ ናብታ ፀባን መዓርን ተውሕዚ ምድሪ ክኣትዉ ከለዉ መነመን ተሪፎም ኣለዉ ኣብኡ ለዌን ዮሴፍን ርስቲ ተቐበሉ ክኣትዉ ከለዉ ናብቲ ምድሪ ኦኬ ለዌ ብመን ተተኪዩሎ ብደቂ ዮሴፍ ተተኪዩሎ ዮሴፍ ከዓ ብወዱ ተተኪዩሎ ክልቲኦም ደቂ ዮሴፍ ኤፍሬምን ምናሴን ኣብቲ ምድሪ እንታይ ክወሃቦም ከሎ ርስቲ ክወሃቦም ከሎ ኢና ንሪኦ ኣብዚ ግን በንጻሩ ዮሴፍ ዘይኮነ ኤፍሬም ዘይኮነ ዮሴፍ ክጥቀስ ከሎ ኢና እንሪኦ ስለዚ ኣቦን ወድን ብዝተፈላለየ ክፅውዑ ፀገም የብሎም ኣብቲ ቃል ኣምላኽ ናብቲ ፀባን መዓርን ከውሕዙ ከለዉ ደቂ ዮሴፍ ተባሂሎም ተፀዊዖም ኣለዉ ኣብዚ እውን ደቂ ዮሴፍ ተሪፎም ዮሴፍ ታ ክገብር ከሎ ክፅዋዕ ከሎ ኢና ንሪኦ ንምንታይ ለዌ ምስቶም 12 ነገድ ኣብ ዝተጠቂሱ ዘሎ ናብታ ፀባን መዓርን እተውሕዝ ምድሪ ክኣትዉ ከለዉ ለዌ ኣይተጠቐሰን ምድሪ ርስቲ ወሰደት እንታይ ኢልዎ ኣሎ ኣብኡ ኣነ ርስትኻ ኢልዎ ኣሎ ነቲ ህዝቢ እንታይ ክገብር ይፈልይዎ ንለዌ ንቃል ኣምላኽ ነቲ ህዝቢ ንክምህሮ ካህን ኮይኑ ንኣምላኽ ከገልግል እዩ እንታይ ገይርዎ ፈልይዎ ዘሎ ኣብ ብሉይ ኪዳን ን12 ነገዳት ንኣምላኽ ወኪሎም መንፈሳዊ እንታይ ገብሩ ከም ዝነበሩ ደቂ ለዌ ይምህሩ ከም ዝነበሩ ናብ ኩሉ ቦታ ኣምላኽ እንታይ ከም ዝገበሮም ነቶም ዓሌት ፋሕ ከም ዘበሎም ንቃል ኣምላኽ ከዓ ነቲ ህዝቢ እንታይ ገብርዎ ከም ዝነበሩ ይምህርዎ ከም ዝነበሩ ናብታ ፀባን መዓርን ተውሕዚ ምድሪ ክኣትዉ ከሎ ርስቲ ተቐበሉን ኣብዚ ግን ለዌ እንታይ ክኸውን ከሎ ክጥቀስ ከሎ ኢና ንሪኦ ንኣምላኽ ዝተፈለየ ነገድ እዩ ነይሩ ንኣምላኽ ተፈልዩ ንኣምላኽ እንታይ ዝገብር ዘገልግል ንህዝቢ ኣምላኽ ቃል ኣምላኽ ዝምህር እዩ ነይሩ ሕጂ ግን ኩላትና እንታይ ኮይና ኢና
ካህናት ኮይና ኢና ወኪል አይደልኒ that's why ኣብዚ እንታይ ዝኸውን ዘሎ ሎዌ ዝጥቀስ ዘሎ ነጊርና ኣሎ ምሽ ሓቂ ጴጥሮስ ኣብ ተቀዳይ ጴጥሮስ ምዕራፍ 2:9 ክዛረብ ከሎ ነት ካብ ጸልማት ዘውፃና ኣምላኽ ደግነቱ ክነግርሲ መንግስትን ካህናትን ጌርና ኣሎ ኣብ ትራ ዮሐንስ ካ ብደሙ እንታይ ዝገበረና ዝሓጸበና መንግስትን ካህናትን ክንከውን ዝገበረና ብለና ብጎይታ ኢየሱስ ክርስቶስ ካህናትን መንግስትን ከም ዝኾና ኣብቲ መእተውን ሪና ነና ስለዚ ሎዌ ሕጂ እንታይ ኮይኑሎ ኣብዚ ተጠቂሱሎ ኩሉ ድሕሪ ክርስቶስ ኩላትና እንታይ ከም ዝኾና ካህናት ከም ዝኾና ኢና መጽሓፍ ቅዱስ ዝነግረና ኦኬ ስለዚ እዚ መስልቲ ምዕራፍ 6 ምዕራፍ 7 ናብ ምዕራፍ 8 ክንከይድ ኢና ምዕራፍ 8 ከምቲ ዝበልኩም 7 8 9 10 11 ተሓሳባቱ ጥራይ እንታይ እንዳገበርና ክንከይድ ኢና እንዳረኣናዮ ክንከይድ ኢና ስለዚ ኣብ ምዕራፍ 8 9 7 መለኸት ኢና ንርኢ ስለዚ ትሻድሻይ እንታይ ኢና ሪና ዘለና ሕጂ ትሻድሻይ ማሕተም ተፈቲሕሎ ሻውዓይ ማሕተም ኣይተፈትሕን ስለዚ ዮሐንስ እንታይ ይርኢ ዘሎ ምዕራፍ 7 ይርኢ ኣሎ ኣብ ምዕራፍ 7 ክልተ ዝደሓኑ ካብ ኣይሁድን ካብ ኣህዛብን ኣምላኽ ዝተበጀዎም ህዝቢ ይርኢ ኣሎ ስለዚ ኣብ ምዕራፍ 8 ኣብ እንታይ ከም ዝኾነ ሽዑ እቲ ሻውዓይ ማሕተም ከም ዝተፈትሐ 7 መላእኽቲ መለኸት ዝሓዙ መሊሱ እንታይ ከም ዝገበረ ዮሐንስ ከም ዝረኣየና ንሪኦ ስለዚ ምፍታሕ ሻውዓይ ማሕተም ምዕራፍ 8 ኣብቲ ጥቕሲ ሓደ ማለት እዩ ኦኬ ስለዚ ምዕራፍ 7 ጋፕ ኣሎ ኢልና ኣለና ኣብቲ ምዕራፍ 8 ሽዑ እንታይ ኢና ንርኢ ነቲ ሰብዓይ ማሕተም ምስ ፈትሖ ከዓ ኣብ ሰማይ ኣስታት ፈረቓ ሰዓት ዝኣክል እንታይ ኮይኑ ብለና ስቕታ ኮይኑ ንፍርቂ ሰዓት ዝኾነ እንታይ ኮይኑ ሱቕ ጸጥ ኮይኑ ብድሕሪኡ ኣብቲ ምዕራፍ 2 እንታይ ዝርኢ ዘሎ ኣብ ቅድሚ ኣምላኽ ድማ 7 መላእኽቲ ደው ኢሎም ረአኹ 7 መለኸት ከዓ እንታይ ይብለና ዮሐንስ መለኸት እውን ኣብ ኢዶም እንታይ ከም ዝገበሮም ከም ዝተዋህቦም ስለዚ ኣብ ምዕራፍ 8 ምዕራፍ 9 ዘሎ ኣብ ምድሪ ኣብ ፀሓይ ኣብ ከዋኽብቲ ኣብ ኩሉ ዘውርድዎ ዘበለ መዓት ብምሉእ እንደገና ምዕራፍ 15 16 ከዓ እንደገና ኣብ ኢዶም እንታይ ዝሓዙ መዓት ዝሓዙ 7 ከዓ ከም ዝረአየ ኣብቲ 7 ዓመት ዝኸውን መከራ ሕጂ ዮሐንስ ታክገብር ከሎ ክርኢ ከሎ ኢና እንሪኦ እቲ ምዕራፋት ከይና ክንሪኦ ከለና ካብ ምዕራፍ 6 ክሳብ ምዕራፍ 16 ኣብ ዝሓለፈ ግዜ መእተው ተዘራሪብና ነርና ኣብቲ ናይ 7 ዓመት ናይ መከራ ግዜ ዝኸውን እዩ ስለዚ 7 መለኸት ዝሓዙ እዩ 7 መለኸት ምዕራፍ 9 ምዕራፍ 8 ምዕራፍ 9 እንዳነፍሑ ኣብ ምድሪ ዝኸውን ነገራት ኢና ንርኢ ዝምድና ወይ ርክብ ናይቲ ማሕተምን መለኸትን መዓትን ኢና ንርኢ ካብ ምዕራፍ 6 ክሳብ ምዕራፍ 16 ዝኸውን እንታይ ኢና ንርኢ 7 ማሕተም 7 መለኸት 7 መዓት 7 ማሕተም ኣብ ምዕራፍ 6 ኢና ንሪኦም ዘለና 7 መለኸት ኣብ ምዕራፍ 8 ኣብ ምዕራፍ 9 7 መዓት ከዓ ኣብ ምዕራፍ 15 ኣብ ምዕራፍ 16 እዚ ዝፍጸም ኣብ ምንታይ ከም ዝኽብሎ ፀናሕኩ ኣብቲ ናይ 7 ዓመት ብፍላይ ድሕሪ 3 ዓመትን ፈረቓን ዝኸውን ኣብኡ ዝወርድ ቁጣዓይ እግዚኣብሔር ኣምላኽ እንታይ ዝገብር ዘሎ ንዮሐንስ ዝገልጸሉ ዘሎ ካልእ መልኣኽ እውን መፀ ብለና ካብቲ ምዕራፍ 8 ካብ ጥቕሲ 3 ክሳብ ጥቕሲ 6 ጽንሃ ወርቂ ሒዙ ኣብ መሰዊ ዶበለ ነቲ ጸሎት ኩሎም ቅዱሳን ኣብ ልዕሊት ኣብ ቅድሚ ዙፋን ዘሎ መሰዊ ወርቂ ምእንቲ ክውስኾ ከዓ ብዙሕ ዕጣን እንታይ ገበሮ ተዋህቦ እቲ ትኪ ዕጣን ከም ምስቲ ጸሎቶም ቅዱሳን ኮይኑ ኣብ ኢድ እቲ መልኣኽ ናብ ቅድሚ ኣምላኽ እንታይ ገበረ ደየበ እቲ መልኣኽ ድማ ጽንሃ ወሲዱ ካብ ሓዊት መሰዊ መልኦ ናብ ምድሪ እውን ደርበዮ ነጎዳታትን ጭራሓትን በርቅታትን ምንቅጥቃጥ ምድርን ከዓ ኾነ እቶም 7 መለኸት ዘሎም 7 መላእኽቲ ድማ መለኸት ክነፍሑ እንታይ ገበሩ ብለና ተዳለዉ ስለዚ ክዳለዉ ከለዉ ካብ ሓደ መለኸት ክሳዕ 6 መለኸት ኢና ክንሪኦ ሕጂ እቲ ቀዳማይ መልኣኽ መለኸት ምስ ነፍሐ ኣብ ምድሪ እንታይ ክኸውን ከሎ ብዙሕ ዓይነት ዕንወት ክኸውን ከሎ ኢና ዮሐንስ ዝርኢ ዘሎ መሊሱ እቲ ካልኣይ መልኣኽ እንታይ ነፍሐ መለኸት ምስ ነፍሐ ኣብ ባሕሪ እግዚኣብሔር ኣምላኽ እንታይ ክኸውን ከሎ ብዙሕ ዓይነት መከራ ከምፅእ ከሎ ኢና እንሪኦ መሊሱ እቲ ሳልሳይ መልኣኽ እንታይ ገበረ መለኸት ነፍሐ ኣብ ሩባታት ከዓ መሊሱ እንታይ ኮነ ብርቱዕ ዘሰንብድ ነገራት ክኸውን ከሎ ኢና ንሪኦ እቲ ሓሳባት ጥራይ ዘርእየኩም ዘሎ ክነጊረኩም ነይረ ኣብቲ ወሰንቲ ምዕራፋት ኢና ክንፀቅጥ እቲ ራብዓይ መልኣኽ መለኸት ነፍሐ ፀሓይን ወርሕን ከዋኽብትን ኣብኡ ከዓ እንታይ ክኸውን ከሎ
ብርቱዕ ነገራት እግዚአብሔር ክገብር ከሎ ኢና እንሪኦ ነቲ ሓምሳይ መልአኽ መለኸት ነፍሐ መርሖ ዓሚቑን ዒላ እንታይ ገበሮ ብለና ተዋህቦ ዝሕጂ ኣብቲ ምዕራፍ 9 እዩ ቶም 4 መለኸት ኣብቲ ምዕራፍ 8 ኣለዉ ምስ ነፍሑ ኣብ ምድሪ ኣብ ባሕሪ ኣብ ሩባታት ዝኾን ነገር ኣብ ፀሓይ ዝኾን ሪኦም እንደገና እቲ ሓምሻይ መልአኽ መለኸት ምስ ነፍሐ መርሖ ዓሚቕ ዒላ እንታይ ከም ዝኾነ ከም ዝወፀ ካብኡ እንታይ ከም ዝኾነ መናፍስቲ ከም ዝወፁ እንቅርቢት ዘለዎም ምስልታት ኣብኡ ገሊፅዎም ኣሎ ንሰባት በቲ ዘለዎም መርዚ ከም ዝነኽሱ ሰባት ኣብቲ መከራ ዋላ እኳ ህይወቶም ከሕልፉ ተደለዩ ከም ዘይክእሉ ኣብቲ መከራ ዋላ እኳ እቲ መከራ ከቢድዎም ብዙሕ ነገር ተሓለፉ ርእሶም ክቆትሉ እኳ ተደለዩ ከም ዘይፍቀደሎም ንኸባቢ 5 ወርሒ ነቲ ህዝቢ ክጎድዎ ስልጣን ከም ዝተዋህቦም ኢና ንርኢ እቲ ሳልሳይ መልአኽ መለኸት ነፍሐ ኣብቲ ዓብዪ ሩባ ኤፍራጥስ ተኣሲሮም ዘለዉ 4 መላእኽቲ እንታይ ክብል ከሎ ርዩ ፍትሓዮም ክብል ከሎ ርዩ ካልኦት መላእኽቲ ኣለዉ ደይተፈትሑ ኣብዚ ናይ መከራ ዘመን ኣብዚ ናይ 7 ዓመት እንታይ ከም ዝኾኑ ከም ዝፍትሑ ቃል ኣምላኽ ይነግረና ስለዚ ካብቲ ዝቐፅል ምዕራፋት ኣብ ዝመፅእ ሰሙን ክንሪኦ ኢና ክንፅሊ ኢና እስከ ጎይታ ብኩሉ ነገር ድልዋት ኮይና ክንፅበዮ ክረድኣና ጳውሎስ ከምኡ ኢሉ ማራናታ ኢሉ ጎይታ ኢየሱስ ንዓይ ኢልዎ ኩሉ ግዜ ንቑሓት ድልዋት ክንከውን እዩ ጎይታ ዝነግረና ምጽኣቱ ኣይንፈልጦን ኢና ኣሕዋቴ መዓስ ከም ዝግለጽ ኣይንፈልጥን ኢና ኣቀዳይ ተሰሎንቄ 5 ከምኡ ኢልና ኣሎ ድንገት ከም ዝኸውን ጥንስቲ መዓስ ጥልውላው ከም ዝሕዛ ኣይትፈልጥን ኢልና ኣሎ ምጽኣት ጎይታ ከምኡ ክኸውን ኣሕዋቴ ብዘሎ መንፈስናን ነፍስናን ስጋናን ብዘይ መንቅብ ክርከብ ክሕሎ እግዚአብሔር ክረድኣና بقدسنا كنصبيو مصاعاتو እንዳተጸበና ክንጸንሕ ግፍዕን ዓለማዊ ትምኒትን ክሒና ብለና ኣብቲቶ ጸጋ ኣምላኽ እንታይ ገይሩ ተገሊጹ ይሕዋቴ ምድሓን ኣምጽዩ ናይ ትብሩኽ ዕዙዝ ኣምላኽና ምጽኣት እንዳተጸበና ይልናሉ ናይ ጎይታና ምምጻእ እንዳተጸበና ናቱ ምምጻእ ግፍዕን ዓለማዊ ትምኒትን ክሒና ከመይ ብቅድስናን በኣምልኾን ክንነብር ከም ዘለና ይዝምረና ቃል ሕዋቴ ድልዋት ክንኮነሉ ሕዋቴ ሓይለ ኣምላኽ ኣብ ዝገሃደሉ ክብሪ ኣምላኽ ኣብ ዝግለጸሉ ቦታ ሓጢኣት ክትፍንፍን እዩ ዝገብረካ ዓመፃ ክትጸሊ እዩ ዝገብረካ ድሉ ኮይና ንጎይታ ክንጽበዮ እዩ ዝገብረና መንፈስ ቅዱስ ሕዋቴ ድሉ ህይወት ክበና ምጽኣቱ እንዳሓሰብና ክንጽበዮ ክምለስ ሕዋቴ ዝተበጀወና ኣግብረ ሐዋርያት ከምኡ ኢሎም ንሐዋርያት እዚ ዝረኣኹሞ ጎይታ ናብ ላዕሊ ዝኸደ ክምለስ እዩ ከምቲ ዝኸዶ ክምለስ ክትርእይዎ ኢኹም ክሳዕ እሱ ዝምለስ ግን መንግስቲ ኣምላኽ እንታይ ግበሩ ስበኹ ተዛረቡ እንዳበለት መልኣኽ ክነግሮም ከሎ ኢና ንርኢ እቲ ዝኸደ ጎይታ ክምለስ ይሕዋቴ ንዑ ኢና ንጽበ ዘለና ክመጽእ ክወስተና እዩ ንዳሎ ሕዋቴ ኤላፖንቶ የኪያስታ ኤላፓ ኤላንቶ የኪያስታ ናይ እግዚአብሔር መንፈስ ዓለምን ፍትወታን ተሐልፍ ያ ሕዋቴ ዓለምን ፍትወታን ተሐልፍ ያ ድንገት ምጽኣቱ ክኸውን ይሕዋቴ ድሉ ህይወት ሒዝና ክንጸንሕ ዘለና ነገራት ሕዋቴ ንዕሪ ኣምላኽ ዘይፈትዎ ህይወት ተሊና ንመለስ ንጸበዮ ተሓይሉ ሞት ስዒሩ ዝተንሰ ናብ ሰማይ ዝዓረገ ክምለስ እዩ ኣብ ፈረስ ተወጢሑ ክምለስ እዩ ክወስተና ክምለስ እዩ ንዓኻ ክነብር ርድኣኒ ንበሎ ሕዋቴ ሃሌሉያ ኢየሱስ ክርስቶስ ጎይታ ያኒ በቤሞ ቦድማ አምልኾና ክንቀጽሊና ኣብ ዘዳግም 1:31 እንታይ ይልናሎ ሰብ ንወዱ ከም ዝሕንግሮ እግዚአብሔር ኣምላኽካ ናብዛ ቦታ እዚኣ ክሳዕ ትመጹ ኣብ በረኻ ኣብ ኩሉ ዝኸድኩሞ መንገዲ ከም ዝሓንገረካ ርኢኻ ኢልዎ ሃሌሉያ ነዚ ክንድቦ ክንድደ ኮይኑ ዝሓንገረና ክንድዓርኪ ኮይኑ ክንጠልሞ ዘይገደፈና ሃሌሉያ ስምካ ይባረኽ እስከ ክንብሎ ኢና እስኻ ኢኻ ክንዲ ኩሉ ኮይንካለይ ክንብሎ ኢና
ክደክም ክሕለል ክጠልመካ ካልእ ክሐሪ ካልእ ይሕሸኒ ክብል እስኻ ግን ኣብ ጎነይ ነርካ ኢኻ እስኻ ግን ኣይገደፍካንን ኣነ ክጠልመካ ኣይጠለምካንን ክንብሎ ኢና ኣቦይን ኣደይን እኳ እንተጠንጠኑን ኢሉሎ ሃሌሉያ ክንዲ ኩሉ ዝኾነልና ንሱ ክንድቦ ክንድደ እግዚኣብሔር ዓብዪ ኢኻ ንስኻ ክንብሎ ኢና ሃሌሉያ ተበልኩ ንየማነ ፀጋም ርዳ እደሊ ሃሰውን ክብል ፍኮነይ ክርሕቁ ኩሎም ቶም ቀረብተይ ሽዑርዮ ደገፍካ ኣምላኸይ ዘስገረኒዶ ምሕረትካ ደይኮነን ከምዚ ምባለይ እዝምረልካ አንተ ፍትወይ ስምካ ይባርኽ ኣብ ዘመን ህይወተይ ኮይንካለይኻ ልዕሊ ኣቦ ኮይንካለይኻ ልዕሊ ኣደ ኮይንካለይኻ ልዕሊ ዓርኪ ليها لعلي أبو كوين كان ليها لعلي عدن كوين كان ليها لعلي عركي ريكاي نايب حكي قولي حنت بالكو نيما نتقام ردا دلي سوين كبل كوني كرحكو كلهم توم قربتي شعوري يو دقفكا ملغي زسكر الندو محرتكا ديكونن كمزي مبالي كابغا ديكونن ازمرلكا انت فتوي سمكا يبارك ኣብ ዘመን ህይወተይ ኮይንካለይኻ ልዕሊ ኣቦ ኮይንካለይኻ ልዕሊ ኣደ ኮይንካለይኻ ልዕሊ ዓርኪ ሪካየ ናይ ብሓቂ ኮይንካለይኻ ልዕሊ ኣቦ ተበልኩ ንየማነ ፀጋም ርዳ ደሊ ሃሰውን ክብል ኣብ ጎነይ ክርሕቁ ኩሎም ቶም ቀረብተይ ሽዑርዮ ደገፍካ ኣምላኸይ ዘስገረኒዶ ምሕረትካ ደይኮነን ከምዚ ምባለይ ካባኻ ደይኮነን እዝምረልካ አንተ ፍትወይ ስምካ ይባርኽ ኣብ ዘመን ህይወተይ ኮይንካለይኻ ልዕሊ ኣቦ ኮይንካለይኻ ልዕሊ ኣደ ኮይንካለይኻ ልዕሊ ዓርኪ ሪካኔ ናይ ብሓቂ لعل بو لعل دزخون كالنا نسخا هاليلويا رديتنا زخونكا رديتي اسكابي يزمت انيلو الله هاليلويا كابت سماين مدرن سفتر املاخ يزمت انغ متتصحفه هاليلويا ابو رديتنا سلا زخونكا خبرن هبك كالنا
እጅግ ብኣኻ ጽድቂ ረኸብኩ እምበር ከምቲ ግብረይ ኣበይ መሃለዉ ከም ሓሳብ ሰይጣንሲ ቀደም ጠፋኩ ብሰንኪ ሓጢአተይ እውቅ ዝነበርኩ እጅግ ብኣኻ ጽድቂ ረኸብኩ እምበር ከምቲ ግብረይ ኣበይ መሃለዉ ከም ሓሳብ ሰይጣንሲ ቀደም ጠፋኩ ተሰኪምካኒ ቀንበር ተሰኪምካኒ ቀንበር ኣፎይ ጼርካኒ ኣነስ ይፈልጣ የኮነ ሳልብሲ ከመይ ከም ዝነበርኩ ኢየሱሰይ ኣነስ ይፈልጣ የኮነ ሳልብሲ ከመይ ከም ዝነበርኩ ኢየሱሰይ ምዉት ዝነበርኩ ሕጂ ግን ብኣኻ ጽድቂ ረኸብኩ እምበር ከምቲ ግብረይ ኣበይ መሃለዉ ከም ሓሳብ ሰይጣንሲ ቀደም ጠንበር ተሰኪምካኒ ቀንበር ኣፎይ ጼርካኒ ኣነስ ይፈልጣ የኮነ ሳልብሲ ከመይ ከም ዝነበርኩ ኢየሱሰይ ኣነስ ይፈልጣ የኮነ ሳልብሲ ከመይ ከም ዝነበርኩ ኢየሱሰይ ኣዳወይ ኣልዒለ ስቐሎ እናበልኩ በርባን ይሕሸኒ ኢለና ጨደርኩ መሲሉኒ ነይሩ በርባን ዝሕሸኒ ኣነ ይፈለጥኩን እምበር እስኻይኻ ጼርካኒ ተሰኪምካኒ ቀንበር ተሰኪምካኒ ቀንበር ኣቦይ ጼርካኒ ኣነስ ይፈልጣ የኮነ ሳልብሲ ከመይ ከም ዝነበርኩ ኢየሱሰይ ኣነስ ይፈልጣ የኮነ ሳልብሲ ከመይ ከም ዝነበርኩ ኢየሱሰይ ኣይጠልመካን ኢለ ቃላቴም ቅድሜኻ ከም ቃለይ ኣይነበርኩ ንሆ ጠሊመካ መሲሉኒ ነይሩ ብሓይሊ ክእለተይ ለካስ ተጸይራ ነይራ ኣባኻ ሕይወተይ ተሰኪምካኒ ቀንበር ተሰኪምካኒ ቀንበር ኣቦይ ጼርካኒ ኣነስ ይፈልጣ የኮነ ሳልብሲ ከመይ ከም ይፈልጣ የኮነ ሳልብሲ ከመይ ከም ዝነበርኩ ኢየሱሰይ
لنا جدركو مسيلوني ليرو قربان زحشني أنا فلت منبر السماي خاطر كاني تسكيم كاني غامر تسكيم كاني تسكيم كاني غامر أبوي تركاني أنا سيفك يكون سالبسي كما يكن زنبركو يسوس أنا سيفك يكون سالبسي كما يكن زنبركو يسوس صبحجي زتوراني برغات دوكا صبحجي ستسكماني برغات دوكا هاي تتعقستها هواي بحرت لوهاتك إنا تقربكو بارخك بويتا يمسكنك نسغاز مسكانا يخاف مع بالموت يفرح عنك ندر غرانا يستمنك بما كل حوي حليفك عالهالتاي هم مغنك رياضة صالحة كنت تغرب كنت تنفسا صلى قادر ولا تمسكن كم ساعات بليتا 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 مع بالموت يفرح عنك ندري غرانا يستمنك بما كل حوي حليفك عالهالتاي هم مغنك رياضة صالحة كنت تغرب كنت تنفسا صلى غادة ولا تمسك كم ساعات بليتا كم ساعات بليتا كم ساعات بليتا كم ساعات بليتا صبحجي ستوراني برغات دوكا صبحجي ستسكماني برغات دوكا عين تتعقستها هواي محرت لوهاتك إنا تقربكو يبارخك بويتا يمسكنك نسخاس مسكانا يخاف بوحيدك زي ما عم تحتقر خاي ودك دنقات كاي تخلقلني بتريد قد كاي تكن حارتات الحوتات تسمعو نلبهم وتبتعو ولودي كادر كيف كاني متنن عكا قبيب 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 كاني
مسحتك يودم دنقات كاي تغليني بتريد كتكايتك حارتات الحوتات تسمعوا نلبهم وتبرتعوا ولولي كادك يفكاني متنن عقا كبيبكاني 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 الصبح جي زطوراني بروغا تداوكا الصبح جي ستسكماني بروغا تداوكا اي ستعكس لغا هواي بحرة لوهاتكا إنا تدركو يما رغكا قويتا مسكنكا مسغاز مسكانا يخاف بلعلنا خنرديتي عالسماي زتوتحكا سبب عدنا منسيرة تتيرة عبداوكا عزيو نممانو زشكل كونتا تساقير كايا تانو متفردت هيوتي إنه تزمرك إنه ستسكماني بروغا تداوكاي ستعكس لغا هواي محرت لوهاتكا إنا تقربكو يوارثكا قويتا يمسكنكا سماي زتوتحكا سبب عدنا منسيرة تتيرة عبداوكا عزيو نممانو زشكر كونتا تساقير كايا تانو متفردت هيوتي إنه تزمرك إنه تزمرك زتسكماني بروغا تداوكاي اي تتعكس تخا هواي محرت لوهاتكا
مسكنك نسخات مسكانيخا أبلومي دويلة تمال قدمة مال انت حسبكو انت حسبكو زي ورد قلقلت زي دياب عاغبت ستقوعسكو ستقوعسكو أبزن حيدة عمتاتك تقلو زي رحالي فتون رديت تخون اللي ريايو ينعملخي فتون رديت تخون اللي ريايو ينعملخي تمالي زساقرني للوين كساقرني لتباح كساقرني لبيني كم زي حقني امونيو امونيو عقلو امنتالوني امونيو امونيو عقلو امنتالوني أبلومي دويلة مال قدمة مال انت حسبكو انت حسبكو زي ورد قلقلت زي دياب عاغبت ستقوعسكو ستقوعسكو أبزن حيدك عمتاتك تقلو زي رحالي فتون رديت كهون اللي ريايو ينعملخي فتون رديت كهون اللي ريايو ينعملخي تمالي زساقرني لوموين كساقرني نتباح كساقرني لبيني كم زي حقني امونيو امونيو عقلو امنتالوني امونيو امونيو عقلو امنتالوني كسنفك زحلك ودك تنسف سيتفليني سيتفليني حازلو حانقلو عزاب سيحني فغرو يقرمني يسوس يقرمني كبويون دات تتممي كدكم دات تسكمي حي علي تنكر بولتات ساقيرة بنعتو محرد حي علي كبير بولتات ساقيرة بنعتو محرد كسنفك زحلك ودك تنسف زي دفليني زي دفليني حازلو حانقلو عزاب تيحني فغرو يقرمني يسوس يقرمني كبويون دات تتممي كدكم دات تسكمي حي علي تنكر بولتات ساقيرة بنعتو محرد حي علي كبير بولتات ساقيرة بنعتو محرد تمالي زساقرني لوموين كساقرني لتباح كساقرني لبيني كم زي حقني امونيو امونيو عقلو امنتالوني امونيو امونيو عقلو امنتالوني كبير ابنزر كبير ابنزر كسابك زيزم صحاني يمسكن እግዚአብሔር كسابك زيزم بداني يمسكن እግዚአብሔር
ዝበልክዎ ጸልማት አስጊሩኒ ደበኽና በለ ኣብዚ ጸዋዕክዎ ኣብዚ ጸዋዕክዎ ስለዚ ፈለቶ ዓቕሚ ኣይ ሓደ ገንን ንበለ ሽሕ እኳ ተጸልመትኒ ኢሉ ግን ረድያትኒ ሽሕ እኳ ተጸልመትኒ ኢሉ ግን ረድያትኒ ክብል ኤበኔዘር ክብል ኤበኔዘር ክሳብ ኣብዚ ዘብጽሓኒ ይመስገን እግዚአብሔር ክሳብ ኣብዚ ዝረዳኒ ይመስገን እግዚአብሔር ክሳብ ኣብዚ ዘብጽሓኒ ይመስገን እግዚአብሔር ባዕለይ ኣይበጽሕኩ ናብዚ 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 ረድዩኒ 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 ሓይሊ ሂቡ ኣበርቲዑ ኣቑሙኒ ባዕለይ ኣይበጽሕኩ ናብዚ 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 እተን ዝሓለፋ ኩለን ዓመታተን ንሰን ይዛረባ ረድኤት ኣምላኸይ እተን ዝመጻ እወን ኩለን ዓመታተን ንሰን ይዛረባ ረድኤት ኣምላኸይ እተን ዝሓለፋ ኩለን ዓመታተን ንሰን ይዛረባ ረድኤት ኣምላኸይ እተን ዝመጻ እወን ኩለን ዓመታተን ባዕለን ይመስክራ ረድኤት ኣምላኸይ ረድዩኒ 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 ሓይሊ ሂቡ ኣበርቲዑ ኣቑሙኒ ባዕለይ ኣይበጽሕኩ ናብዚ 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 ክብል ኤበኔዘር ክብል ኤበኔዘር ክሳብ ኣብዚ ዘብጽሓኒ ይመስገን እግዚአብሔር ክሳብ ኣብዚ ዝረዳኒ ይመስገን እግዚአብሔር ክሳብ ኣብዚ ዘብጽሓኒ ይመስገን እግዚአብሔር ክሳብ ኣብዚ ዝረዳኒ ይመስገን እግዚአብሔር ክሳብ ኣብዚ ዝረዳኒ ይመስገን እግዚአብሔር ክሳብ ኣብዚ ዘብጽሓኒ ይመስገን እግዚአብሔር ሃሌሉያ ሃሌሉያ ክብሪ ዘለዎ ነዚ ኣምላኽ እዚ ገና ሕጂ እውን ክንቅጽል ኢና ሃሌሉያ ሕጂ ኸ ሕቶታትና ከይረኣና ሎማዓንቲ ናይ ምስጋና መስዋዕቲ ኢና ክንስውእ መፂና ዘለና ክድብሎ ኢና ብውልቂ ብዙሕ ሕቶ ኣለና ከም ሃገር ብዙሕ ሕቶ ኣለና ሎማዓንቲ ግን ናይ መስዋዕቲ ምስጋና ኢና ክንስውእ መፂና ዘለና ኣሜን ጎይታ ከም ህዝቢ መዓስ ኢኻ ትዝክረና መዓስ ኢኻ ትበጽሐና መዓስ ዘብቅዕ ነገራትና ምስ በልክዎ ክብርን ኣምላኽኹም በዚ ቃል እዚ ኣጸናኒዕኒ
أب أنباقوم 13 شوعة تايلو الله أم بلا سايكت عنببن أبا تخلت ويني فرا أي كهلون فراولع كتألم جرهو جنبي أي كهبني أبا جع كبدن بكت أحاون أبدن بيتات كسانين أنا جنايلو بإجزابير باه كبل بأملاخ مدحني علل كبل يلو الله قديناك الموت أيلو مع أنت هاللويا هاللويا لو ما أنتي كنت هاجري كيراهو خمس جنكا ياخذوا بلوين آمين هاللويا نزقيل ستايل والله إذا نقطع عت امتزز هي وده خوني مسبلو الصغات فلت إلو مسملا سلو عبد نقطع عت امتزز تنبأ إلو زلو لو مي قديناك قالينا خنوت آمين نايمس جانا مسوات خنسوينا لو ما أنتي سلا هاجرنا نايمس جانا مسوات خنسوينا أم بلس أيكت عم ببن تخلوين ونفرع أيكهبن نحنا جناب إجزابير باه كنبل بأملاخ مدحنا على الكل مدينة آمين هاللويا كم دابلنا خنملخوينا أحاب دم بين تتسعنا خنبلوينا أباقي عبيتي انت زي هاللوا أنا جناب إجزابير باه كبل بأملاخ مدحنا على الكبلة كنا تاتي كيرا إخوة إذا مسكنك هالو ما أنت خنبلوينا كنا تاتي حلف إلى إذا مسكنك أباها أول آمين يزلو خنبلينا هاللويا اللي تازل لو نزع أملاخ زي هاللويا كبرنا أملاخ يقول هاللويا اللي تاشف شباب داعيت كيرنا خنملو خوينا
كبلو حياوي أملاكي كيريك ومسكن ومات نجراتي هيوتك زرعلو حياوي أملاكي فرحني كبلو حياوي أملاكي كيريك ومسكن ومات نجراتي هيوتك زرعلو حياوي أملاكي فرحني كبلو حياوي أملاكي بلاس زي عم بمال تغلي ويني فرقت زي عامل بلاس زي عم بمال تغلي ويني فرقت زي عامل كيريك ومسكن ومعك راسك هيوتك زرعلو حياوي أملاكي فرحني كبلو حياوي أملاكي كيريك ومسكن ومعك راسك هيوتك زرعلو حياوي أملاكي فرحني كبلو حياوي أملاكي كيريك ومسكن ونبات هاجري هيوتك زرعلو حياوي أملاكي فرحني كبلو حياوي أملاكي كيريك ومسكن ونبات هاجري هيوتك زرعلو حياوي أملاكي فرحني كبلو حياوي أملاكي كيريك ومسكن ومعت نجراتي هيوتك زرعلو حياوي أملاكي فرحني كبلو حياوي أملاكي كونت عتي كيريكو لومي كمسكنك عادو يلقو لومي كمسكنك عادو يلقو لومي كمسكنك عادو يلقو نجراتي كيريكو لومي كمسكنك عادو يلقو لومي كمسكنك عادو يلقو لومي كمسكنك عادو يلقو كبولي كيريكو لومي كمسكنك عادو يلقو لومي كمسكنك عادو يلقو لومي كمسكنك عادو يلقو نفاس سميعك أيكم كن زميلك دبناري أيكم كن زمسكن نفاس سميعك أيكم كن زميلك دبناري أيكم كن زمسكن كم زلوا وولو اكتاوي حبيبي كبيرك زمك نسمو كحبك كبيرك زمك نسمو كحبك كبيرك زمك نسمو كحبك كبيرك زمك نسمو كحبك بلاس زي عم بمال تاكل ويني فرقت زي عامل بلاس زي عم بمال
said is the king. እግዚአብሔር ጓሳዬ ዝጎድለኒ የብልን ኣብ ልሙዕ ሽኻዮ ውዕለና ኣብ ዝዓርፈሉ ማይ መርሓን እሱን ነፍሰይ ይሕድኣ ጆን 1:1 ቃል ነበረ ብመጀመርታ ቃል ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ ቃልካ ንእግረይ መብራህቲ ንመንገደይ ብርሃን እዩ I'm not afraid I put my trust in you. Amen. እቲ ኣምላኽ ዝገበርያ ማለቲ እዚኣ እያ ባብ ምትሃገስ ባህ ይበለና እግዚአብሔር ጓሳዬ ይጎልደኒ የብለን ኣብ ልሙዕ ሽኻዮ የውዕለኒ ናብ ዝዓርፈሉ ማይ መርሓኒ እሱ ነፍሰይ ይህድኣ Genesis 10 verses 7 says, faith comes by hearing the word of God. Jesus is Lord. Psalms 119 verse 10:5 it says you are the light to my feet and the lamp to my path እግዚአብሔር ጓሳዬ ዝጎድለኒ የብልን ኩሉ ግብርህም ብፍሪ የገበር ኣብቲ ገቱል ቻደል ኣብቲ ላልቱል ነበር እግዚአብሔር ጥቅናን እልድናን ንኮሎ ኣምላኽናን ብሎ ኣለና Chapter 16 verse 14 it says do everything in love أنا يسوع عبية أنا يسوع عبية أنا يسوع عبية أنا يسوع عبية كسبوية كسبوية نفتي زبلني كخيدي كسبوية كسبوية نفتي زبلني كخيدي لا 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 كسبوية كسبوية نفسي زبلني كخيدي كسبوية كسبوية نفسي زبلني كخيدي لا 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 كسبوية كسبوية نفتي زبلني كخيدي كسبوية كسبوية
هاليلويا كبرنا أملاها يخون thank you you had a wonderful time ويتا باركم እግዚአብሔር ይመስገን ክንባርኾሚና አምላኽ ይመስገን ህዝብ አምላኽ ሰባረኸ ይባርኽ በረኸት አምላኽ ስጣምና ሰባቲና እግዚአብሔር ይመስገን ናይ እግዚአብሔር ኢድ ናይ እግዚአብሔር ኃይሊ አብዮትና ሰላምና ሰባቲና እግዚአብሔር አብዞም ህፃናት ካ ኮሙህ ገብር ክንጽሊና ዳውና ዘርጊሕና ክንባርኾሚና ወእግዚአብሔር ኢሉ አምላኽ ይመስገን ካወለዶን ወለዶ ማዕቆቢ ኮንካና ይብል ናይ እግዚአብሔር ቃል ካወለዶን ወለዶ ማዕቆቢ ዝኸውን አምላኽ ነዞም ትውልድ እዚኦምን ማዕቆቢ ኮይኑ ክግለጸሎም ኢየሱስ ክርስቶስ ስም ክንባርኾሚና ኢየሱስ ክርስቶስ ያውሽም ንባርኾም አለና እግዚአብሔር ዓቢ እግዚአብሔር ስልጡን ክፈልጡኻ ኢየሱስ ክርስቶስ ስም ዒንቶም ክትከፍት ናይ መንፈስካ ምብራህ ናይ መንፈስካ ምግላጽ ኣብ ልዕሊኦም ክኸውን ብርሃንካ ኣብ ልዕሊኦም ክኸውን ኢየሱስ ክርስቶስ ብዘይጋገዩ ለዕረይቲ መንገዲ ክትመርሖም ንጽሊ ኣሎና ደቅኺ ካብ እግዚአብሔር ዝተማህሩ ክኾንዮም ሰላም ደቅኻ ክበዝሕ ይጽሑፍ እዩ ብሽም ኢየሱስ ክርስቶስ ካባይ ተማሃሩ ንነፍስኹም ካ ዕረፍቲ ክትረኽቡ ኢኹም ተባሂሉ ከም ተጻሕፈ ካባኻ ብምምሃር ዕረፍቲ ይኹነሎም ካባኻ ብምምሃር ሰላሞም ይብዛሕ ካባኻ ብምምሃር እግዚአብሔር ኣቦ መንገዶም ይቕናዕ መንገድኻ ተቕንዕ እሞ ሽዑ ድማ ክሰልጠካ ተባሂሉ ከም ተጻሕፈ ብሽም ኢየሱስ ክርስቶስ መቕናዕ ኣብ ደቅና ንዛረብ ኣለና ምስላጥ ኣብ ደቅና ንዛረብ ኣለና ኣብ ትምህርቶም ዕዉታት ይኹኑ ኣብ ምውፆም ምእታዎም ዕዉታት ይኹኑ ኣብ ቤቶም ንወለዶም እዙዛት ይኹኑ ብኢየሱስ ክርስቶስ ንዓኻ ዝፈርህ ልቢ ካብ ሕጂ ክትቦም ብሽም ኢየሱስ ክርስቶስ ንጽሊ ኣለና ኩሉ ግዜ ክሓስብኻ ኣብዛ ንእስነት ዕድሜዮም ምስኻ ክትግለጸሎም ብሽም ኢየሱስ ክርስቶስ ናብ ሓሊፍና ንበካ ኣለና ብሩኽ መንፈስ ቅዱስ ካብ መንበስበሶም ክሳብ ከብዲ እግሮም ሸፍኖም ሓልዎም ካብ ክፉእ ምኽሪ ካብ ክፉእ ምሕዝነት ዘበለ ኩሉ እስኻ ባልሃዮም ደም ኢየሱስ ክርስቶስ ምልክት ብራብኦም ብሽም ኢየሱስ ኣሜን you are blessed ኣሜን ወይ ተባረኹም we love you ተባረኹ كم يعرف لكم أسباب الله كعبدهان بسلامنا بيت እግዚአብሔር መጻኹም መዘምራን ጎይታ አይዚ ይባረኽኩም حفتنا ሚኮራ ጎይታ حلفا ሁሉም ይባረኽኪ ተባረኹ ኦኬ ከም ትኹል ግዜ ንገብሮ ዘለና ሎሚ ነሶምን እዚ ተዋሂብና ዘሎ ነስተንትኖ ተወስኻ ኣብ ቀዳማይ ተሰሎንቄ ምዕራፍ 5 ፍቕዲ 15 ዘሎይ ከምዚ ይብል ብሽም ኢየሱስ ከምበ እቲ ሓደ ነቲ ሓደ ክፉእ ከይፈድዮ ተጠንቀቑ ግናኸ ኩሉ ሳዕ ንሓድሕድኩም ንኹሉን ሰናይ ንምግባር ተጋደሉ ኢሉ ቃል ኣምላኽ ንፍቕሪ ንሰናይ ምግባር ምግዳል ከም ዘድልየ ዝነግረና ምክንያቱ ነፍሲ ወከፍና ኣብዚ ዘለና ኣነ ንገሊኹም ክሪአኩም ከለኹ ንስኹም ከዓ ንዓይ ክትሪእኑ ከለኹም we don't deserve it ሰናይ ምግባር ዘይግባአና ሰባት ወይ ንዓይ ሰናይ ክትገብሩለይ ዘይግባአኒ ሰበ that's why መጽሓፍ ቅዱስ ዝብል ማለት እዩ ሰናይ ንምግባር ታይግበሩ ተጋደሉ ንፍቕሪ ንሓድሕድና ንሰናይ ንኽንጋበር ምግዳል ከም ዘድልዮ ቃል ኣምላኽ ይነግረና እሞ ኣብ ማእኸልና ክንነብር ከለና ንሓድሕድና ሰናይ ንምግባር ክንጋደል ከም ዘለና በዝነሰሙን እዚ ከነስተንትኖ ክላበወኩም ይደሊ ጎይታ ይባረኽኩም ቀፂልና ንመጀመርታ ግዜኹም ኣብ ማእኸልና ክትሳተፉ ዝመጻኹም ኣጋይሽ ተሊኹም ኣዳውኩም ሓፍ ከተብሉ ከተርእይን እሞ ሽምኩምን ካበይ ከም ድመጻኹምን ተስኢኹም ክትላለዩና ኦኬ ኣብ ድሕሪት ሓንቲ ሓፍ ትርኢ ኣለኹ ኦኬ ኣብዚኣ ማእኸለይቲ እውን ኣላ ሓንቲ ሓፍቲ ኦኬ ካልኦት ሓደሽቲ ጋይሽ ንመጀመርታ ግዜኹም ድመጻኹም ኦኬ ሓደ ሓውን ኣብ ድሕሪት ትርኢ ኣለኹ ጋይ ትሕፈሩ ያ ጀስት ምልላይ እዩ ተስኢኹም ሽምኩምን ካበይ ከም ድመጻኹምን ገጽኩም ክንሪአኩምን ካልኦት ሓደሽቲ ኦኬ ስለዚ ኣስተናብርቲ ክንጅመር ንኽእል ኢና
تسيخم شمكمن كابي كم دمت أخمن لا لين رب ماي كغرب صرح الله كينكو عبد الرحمن متاخي ويلكم ورحي جيرك على اسمر عمزي كي ويلكم كو عبد الرحمن سلام متاخا نسمر دمق دبلته شماي وينتا بحال كاب نروي متي اوكي كو على حال متاخي وينتا I think ودينا هنا مثلني اوكي سلازي رأينا كمزي تريو زلوخم نهزبنا ناي مسرت فوسي نممتايو مدبات كا كمتي اب تي في اب سكرينز محلف زلو سولوس ناي ابايتي مدب ناي مصنحات مصحف قدوس الله سونيون ناي من اسيات مدب ساعه 5 فرقنا له حموس وتر حموس ناي املخون ناي تمرتين قال املخن غزي ابز مالتي ساعه 6 جمرالو عربي كاب ساعه 9 فرقنا ينغو حساب كلتن فرقان صنح ناي صومن صلوتن مدبالو سنبت كا ابز رفد زي كاب ساعه 9 فرقان زجمر ناي املخو مدبالو مالتي سلازي بيت ابوكم يختغلغلون كتغلغلون تخليهم مالتي اوكي متنبهتا حنت متنبهتا تريازلاتني نيكست زمت زلو سومون موداتا ورح سلو زخونه ناي ساماريتان نواصالو ايو سلازي نفس وكفنا حسيبنا انت دايلنا كنمت منالبات حنسا زوم اغايشنا كلتا غزي يزور موداتا ورحقون كلوتي ناي موبا حدا تو وتر سنبت نغبرو موبا ايو تحنت كن تناي ساماريتان ورحاو نغبراخا نبينوس لزواصايو خنا مدن غار كيفطر مالتي سلازي نخلاتنا تدالينا خنمص لبنا زنقدو تدالينا خنمص خلاوكم يدلي غويت عزي باركم سازنا بقال املاح اينا خنسغر لومي بقال املاح زغلغلنا حاونا اغلغال داني ويلكم كم يغنيكم حزب املاح سنايدي اسكبز انها املخو كله اغلغلوتن بغويتا زتحغوسه لي دمق زبله طاقعتنا املاح كمصدس مبلني اسكيتم تخلو دما بمحرت املاح كلمنوكمي تطويلنا نتي نخبري قال املاح ثلاثه تقسي خنن ببينا مالتي يسوع كريستوس غويتاي آمين دو أب قدامي تيموثاوس معرف 4 كاب تقص 6 حساب 8 كم زبل تصحيف له نتو محوات ازي انت ارخايوم قال امنتن اتتامين كاز صعب كايو صبق مهرون اتمجب حيواي اغلغال يسوع كريستوس كتكون يخا يناخه نجر قلتن نعلالا نستن كابخا ارحقو نرئسخا جن املخو علامدا اتسغاوي من لمماد نقرب نجر يوزتقم املخو غنا نخلو يتقم نزا حج زلا هيوت زيان ابتات مصن كا تسفا الله يبلنا اسكن صلح حواتي قدوس ايداو نحفا بالناس كحواتي قدوس እግዚአብሔር አብ ቅዱስ ቦታ ትነብር ክቡር እግዚአብሔር አብ ክቡር ቦታ ትነብር ሃሌሉያ ሰይ ሃሌሉያ يملخك بارخك يسوع زبدلك بفتاوي يجزئك
يملخك بارخك يسوس بفتاوي اجزاك يس بزي امنت جنا ناملاخ كسمرو اي تخالن حواتي يس اتناب املاخ كمت زدلي نسو خمزلون نتم زمت ود معس بخمزه من كامن يغبا إلو هاللويا እግዚአብሔር ኃይል ቃልካ ክትገልጸልና በዚ መዓልቲ ዝንጽልይ አሎና ረድኤትካ ክትበና እግዚአብሔር ይንልምነክ አሎና መናሉ አብያሉ ይዛርፍትሎ بግርማ بخبሪ ንኢየሱስ መስሉ መናሉ አብያሉ ይዛርፍትሎ بግርማ بخبሪ ንኢየሱስ መስሉ ናይ መንፈስ ካረድየት ኣብዚ ቤት ዝኸውን እግዚአብሔር ይንልምነካ አሎና ናይ ክብሪ ደመና ነዚ ቤት ከገልብቦ ኣምላኸይ ካብ ክብርኻ ዝተላዕለ ካብ ክብሪ ናብ ክብሪ ክንሳገር ክትረድኣና ንጽልይ አሎና ንስኻ ስልጡን ኣምላኽ ንብል አሎና ኣምላኽ ኣማልኽቲ ጎይታ ጎይቶት ኢኻ ንብል ኣለና ኣምላኽ የስ ሃሌሉያ ሎሚ ንስኻ በይንኻ ክትከብር ኣብዚ ቤት ንጽልይ አሎና ንስኻ በይንኻ ክትርአ ንጽልይ አሎና نعخاطراي يزمل أملاخ سماي نعخاطراي يزمل أملاخ سماي يس ጻዕዳ ክዳንን ብንዝበለ ሻሽን ካተዋህባ እዚ ድማ ጽድቂ እቶም ቅዱሳን ኢልዎም ሃሌሉያ እቶም ናብ ድራር ትገንሸል ዝተዓደሙስ ቡፃን የሚሎም ኣሕዋተይ በዚ መዓልቲ እዚ ድማ ቡፃን ኢኹም ይብል ኣለኹ እስከ ድምቕ ዝበለ ጣቕዒት ንጎይታ ሃሌሉያ ምንጭ ዓይን ማየ ምንጭ በረኸተይ ምንጭ ሰላመይ ምንጭ ጽቡቕ ፍረ ምንጭ ዓይን ማየይ ምንጭ በረኸተይ ምንጭ ሰላመይ ምንጭ ጽቡቕ ፍረይ ንስኻ ኢኻ أملاخي خوي نسخايخا أملاخي اسكب نسو بينو منجو زخونة اللي بزبير عللتا طاقعت هاليلو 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 يس مدربدا نابجنت لو يتكايو ساي درق مدري عين مايات عفن في الكايو مدري بدانا بجنة لو يتكايو درق مدري عين مايات عفن في الكايو تذكرون خلون السخاء هيوتي تقبرلو ما فتمتا تذكرون خلون السخاء هيوتي تقبرلو ما فتمتا ቋንቋይ ለዊት ካዩ ዘረባይ ቀይር ካዩ ምረተይ ወሲድካ ምስጋና ለዊት ካዩ አድራሻይ ቀይር ካዩ ናብራይ ለዊት ካዩ ምረተይ ወሲድካ ምስጋና መሊ
ካዩ ሰይ እስከ ምስጋና ዝመልአ ቤቱ ልቡ በዝጎይታ ዝትብዓት ዘለዎ ሃሌሉ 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 ተቐመጡ ተቐመጡ መናሉ ኣበያ ኣምሊኽና ይንጸግብ ዲና ኣሕዋተይ በዝጎይ